ኣሜሪካ ኮሪልድ እዲኒ ልክ ኪዳኽ ደርብድ ሂዩማን ሄርዲ ሺራኽ ወክትዳሕ ስነድ ኣርእስታኽ ፍትሑኽ ምህነት ኣውሳም ትራንስ እርትርየ ኮሪል እቶቢል ካምል እዲኒል ጀረብ ዲነ ዱለትሊ እንተ እውን ኒሲናይና ድሀብ እምንሳኽ ኪዳኽ ኦዋይን ዲሲ እንሻቕነት ብሽራት ኡኖ ኩንከለኹን። መረ ሽኻርቲ። መለመልማ? መረ እምበ መለመል። ኣውሳም ጅሎር ግን። መረ ሽኻርቲ ሩኽ መለመል ሽኻሩ። መለመልማ? መረ መለመል ሽኻሩ። ኣውሳም ጅሎር ግን። ሽኻርቲ ሩኽ መረ መለመል መረ። ሽኻሩ እውን ከንቲባ። ናትክትክ። ድያዳ ሓብሬ ሺብ ተለፎን ባሕ ባሕ ላኽ ኦንኳ ላኽ ሌንጋ ሰኾተል የኽ ድሰሳ እርቤ ድሰጃ ኣንኩራን ድሰሰዳ ወርኮዶ ፌስቡክ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ንሕና ግን ንስዕስዕ ብምሉኡ ናይ ኩናማ፣ ናይ ሕዳርብ፣ ናይ ናራ፣ ናይ ራሻይዳ። ክሳብ 86 እንታይ እስኪ ወይ መጀመርያ? ኖ፣ ኖ፣ ኣነ በየ ዘለኹ መሲልካ ኣብ ታደ እየ ዘለኹ። 89 ግን፣ ወይኒ ኣብኡ ከላ ሓጃይት ምንዳል ብሂወታ ሲ ኣብዚ ንብሌን ክደልይዋ፣ ብሌን ኣብኡ ኣላ ምሳኹም ኢልዎ። ሸማል ብሩድ፣ ሸማል ብሩድ፣ ኣልባብ ሳረ ትንፋሳ፣ ዝሑል ንፋስ። ከላሽና ሰንዩ ብሬን ዓለለ፣ ዘማች ተዳህለት ይሑ ሓቆን ከብዳ። ካብ ዝግስ እምበር መርዓት ሊያ ኢልኒ፣ ኢለ። ካብ ዝግስ እምበር መርዓት ኢኺ። ኣነ ይምጻእ ዋላ ሕጂ ንፍዓት ከዲኺ እንተኢሎምኒ፣ በቃ ኣነ ዝውንና ነፍሲ ይብለይን። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሓኪም ተትኸውን ንሰባት ትኣሊ፣ ክንደይ ሰብ መድሓንካ ፈዊስካ ንቁስሊ። ኣሞራ እዩ እዚ። ምኽንያቱ እቲ ነቲ ሬሳስ ኣሞራ እዩ ዝረኽቦ። ኣሞራ በልዖ፣ ውኻርያ ትበልዖ፣ ዝብኢ ትበልዖ፣ ምስኪናይ ኢትዮጵያዊ። ስለዚ ሰብ ኔርካ ተትኸውን ስኒ ሓኪምካስ መድሓንካዮም ኔርካ እዩ ዝብሎም። እወ። እሱን ክንድኡ እንትትሕዝቶ እንዲቲ፣ ኣነ ክሳብ ሎሚ እየ። ሎሚ ኾንካ እውን፣ ዋይ፣ ከመይ ኢሎም ሓሲቦሞ ነዚ? እንታይ ዓይነት ብቕዓት፣ እንታይ ዓይነት ምሁራት ሊቃውንቲ እዮም ነይሮም ዘብል እንድዩ። ምስ ዜማኣ እዚኣ እውን፣ ሊያ ገለ፣ እዚኣ እውን ገለ፣ ስለምንታይ ኢና እውን፣ ስለምንታይ ኢና ንዝክሮ ዘለና ንሕና እውን፣ ተዓዘብትና ምእንቲ ክከታተልዋ። ኣሞራ ናይ ሰማይ ናይ ዓይኒ ምስክር፣ ኣፍ ኣውፅእ ተዛረብ ንሓቅነት ዘርዝር። ዝወደቐ ሬሳ ኣብታ ባስንጭሮ ምዃኑ ፍለጦ ጅማትካ ዘትረሮ። ኮዚን ዓዲ ሓወሻ ሰላዕ ዳዕሮ መዓሚደ ሕዳይ ጎልጎል ናሮ ሰላም መንገብገብካ ንኹሉ ትዘሮ ኣየናይ ዘማች እዩ ደርጊ ዝቐበሮ። ህይወቶም ዘርከብካያ ሰኣን መልዓሊ ኣብ ሰምሃር ማያጣል ከምኡ እውን ደጎሊ ሓኪም ተትኸውን ንሰባት ተኣሊ ክንደይ ሰብ መድሓንካ ፈዊስካ ንቑስሊ። ኣሞራ ናይ ሰማይ ናይ ዓይኒ ምስክር ኣፍ ኣውፅእ ተዛረብ ንሓቅነት ዘርዝር። ዝወደቐ ሬሳ ኣብ ታባ ስንጭሮ ምዃኑ ፍለጦ ጅማትካ ዘትረሮ። ኣንቲ ልያ፣ ጽቡቕ ኢኺ፣ ዋላ ሕጂ እንዳ ባህሊ ብርጌድ ተሰሓብኪ ዝኸሲ። እዋይ። ልያ ጎይትኦም ረኣይዋ ኣናቐለኣውን ኣዝዩ ተሪር። ካብኡ ትሒዝካ እዚ መወዳእታ ዝበጽሓቶ ከብጽሓ ዝኽእል ዕጥቂ ዓጢቓ እያ ተበጊሳ። ነቲ ቅድሚ ልዕሊ 40 ዓመት ዝተገብረ ኣብ ልቢ ናይ ሽዑ ዝነበሩ መንእሰያት ብዝግባእ ኣብጺሓቶ። ሕጂ እውን ክንዲ ምንታይ እቲ ዓቕምን እቲ ተውህቦን ትርእይዋ ኣለኹም። ስለዚ እቲ ጉዕዞ ባህሊ ብርጌድ ወዲኡ፣ ሕጂ እውን ንዝለዓለ ካብቶም ዝተሓጸዩ ኣባላት ማእከላይ ባህሊ ውድብ እያ ትኸይድ ዘላ ልያ ጎይትኦም። ጉዕዞ ውድድር እዩ። ናይ ውድብ ሙሉእ ክኢላ እዩ ተኣኪቡ። ከመይ ገጠምክዮ እስከ? ከመይ ነበረት ፈተነ እስከ ነዕልል፣ ምስ መድረኻቱ እንዳዘከርኪ። ሕይል ዝበለ እዩ። ብልክዕ ሕይል ዝበለ እዩ። ምኽንያቱ ምስ ብዙሓት ከማኻ ዝኣመሰሉ ገጢምካ ክትነብር፣ ክትስዕር እኳ ዘይኮንካስ ክትነብር እዩ። ማዕረ ማዕሪኦም ክትከይድ። እቲ ጽቡቕ ናይ ገድሊ ግን እንታይ እዩ ነይሩ? ብማዕሮ እዩ እቲ ተሳትፎ። ብልክዕ ካባኻ ዝሓይሽ ደራፋይ ከም ዘሎ ትፈልጥ ኣብኡ ምስ ተኣከብካ። ካባኻ ንላዕሊ ዓቕሚ ዘለዎ ከም ዘሎ ትፈልጥ። እስኻ ለባም ኮንካ ንዕኡ ክትኣምነሉ ክትክእል ኣለካ። እዋይ፣ ኣነ ከመይ ድየ ነይረ በርጌደይ እንድሕር ኢልካ ግን የለኻን። ንስኻ ግን ምስ ህሉው ኩነታት ኢኻ ክትጓዓዝ ዘለካ። ኣብኡ ሕጂ ብዙሓት ሞያውያን እዮም ተኣኪቦም። ብዙሓት ሞያውያን። ሕጂ ናተይ እንታይ ጽቡቕ ዕድል ነይሩ፣ ኣነን ጓል ሓለፋን ንኣብነት ሳዕሳዕቲ ነይርና። ካልእ እውን ክገብሮ ይኽእል እንድዩ፣ ግን ካብኡን ናብኡን፣ ካብኡን ናብኡን መን ስዕስዕ፣ መን ወኒ ኣለዎ ኢኻ ትብል። ሕጂ እቲ ባህሊ ኣብቲ ማእከላይ ጨንፈር ባህሊ ማለት እዩ፣ ባህሊ ውድብ እንድዩ ዝበሃል፣ ማእከላይ ጨንፈር ባህሊ ከኣ ይበሃል። ኣብኡ ሕጂ ብሰፊሑ ተታሒዙ፣ ብብዙሓት ኣባላት፣ ብብሄራት፣ ካብ ነፍሲ ወከፍ ብሄር ወከልቲ ዘለውዎ እዩ። ሕጂ ነቲ ብሄራት ክንዳኻ ዝኸውን ማለት ክንድቲ ብሄረ ትግርኛ ወይ ብሄረ ትግረ ክንዳኻ ዝኸውን ሰብ ኣይትረክብን ኢኻ። ሕጂ ነቲ ቦትኡ መን እዩ ዝሽፍኖ? ንሕና ኢና ንሽፍኖ። እቶም ብሄረ ትግረን ብሄረ ትግርኛን ብዝሕ ዝበልና ካብ ብሄራት ማለት እዩ። ዳሕራይ ከማን ድሕሪ 81 እዩ ከማን እዞም ሕዳርብ ዶ፣ ኩናማ ዶ፣ ናራ ዶ ዝበሃሉ ክውሕዙ ጀሚሮም። ብፍላይ ከኣ 86 ማለት እዩ፣ ምስ ሓድነታዊ ጉባኤ፣ ካልኣይን ሓድነታዊ ጉባኤን ዝነበሩ ምስኡ ከኣ ብዙሓት ኣትዮም። እዋ። ሕጂ ኣብዚ ሕጂ እቲ ዋሕዚ ብዙሓት ብሄራት ተራእዩ። እምበር ሓደ ኩናማ ነይርና፣ ወዲ ሚኮ። ወዲ ሚኮ። ሓንቲ ብሌነይቲ ነይራና፣ ሓጃይት። ሓጃይት ከማን ድሕራ እያ መጺኣ። ታዕገስ ፍረዝጊ እባ ነይሩ። ታዕገስ ፍረዝጊ ቅድሚ ሓጃይት ነይሩ። እዋ። ደሓር ሓጃይት መጺኣ። ሕጂ እቶም ብሄራት ውሑዳት እዮም ነይሮም። ማለት ሲ፣ ንሕና እውን ብሄራት እንዲና፣ ግን ብሄረ ትግርኛን ብሄረ ትግረን ዳርጋ ዝተመዓራረና ኢና። እቲ ካልእ ብሄር ግን ፐርሰንቴጅ እዩ። ሕጂ ንሕና ሕጂ ግድን ዘይደረፍኩ ኣይትብልን ኢኻ። ምኽንያቱ እቲ ካልእ ዕማም ኣሎ። ከም ስራሕ ከኣ ኢኻ ትወስዶ፣ ከም ሞያ ኢኻ ትወስዶ፣ ይገብር ኣለኹ ኢኻ ትብል። ምናልባት ገለ ገለ ዘይደረፍኩ ዝብል ስምዒት ክህሉ ይኽእል እዩ። ግን ንኣብነት ሓደ ሰብ ስኒ ደራፋይ ኮይኑ ጥራሕ እንድሕር ኣምስዩ ኣብታ ስቴጅ፣ ደራፋይ እንድሕር ኮይኑ ብዙሓት ደረፍቲ እዩ። ሓንቲ ደርፊ ደሪፉ ጥራሕ እዩ ዝወፅእ። ንሕና ግን ንስዕስዕ ብምሉኡ ናይ ኩናማ፣ ናይ ሕዳርብ፣ ናይ ናራ፣ ናይ ራሻይዳ፣ ናይ ዓፈር፣ እዚ ሰለስቲኡ ትስዕስዕ። ሓንቲ ደርፊ ገለ ከኣ ትህልወካ። ኮበሮ ትሃርም፣ ተዋስኦ እንድሕር ኣሎ ትዋሳእ። ኣንተ ወይ ዓሲምባሲ ሊያ ጆኬር እያ ይብል ስለ ዝነበረ ስኒ ንሊያ ሓልየላ ኢሉ ነቒፎምኒ ገለ መለ ገለ ኢለካ ነይረ ኣብ ከምዚ ኮፍ ኢልና ከለና ዕላል። ሕጂ ንሱ እዩ እቲ ተሳትፎ ኣብቲ ባህሊ ብዓቕምኻ ኢኻ ትሳተፎ። ክትገብር ስለ ትኽእል ኢኻ ትገብር ከኣ እምበር ሓደ ክገብር ዘይክእል ሰብ ክዕጸፍ ዘይክእል፣ ተውህቦ ዘይብሉ ሰብ ክገብሮ ኢሉ ኣይገብሮን እዩ። ኣነን ጓል ሓለፋን ንኣብነት ኣብ ሙሉእ ሳዕስዒት ነይርና። ከበሮ ንወቅዕ፣ ነጣቕዕ፣ ትንፋስካ ኢኻ ሕልፍ ትብል፣ ሕልፍ። ኣብቲ ስቴጅ ክትጎዪ። ሓንሳ ሓንሳእሲ ክዳንካ ዝተኸደንካ መሲልካ ጨጉርካ ጥራሕ ጌርካ ትብገሰሉ እውን ኣላ። ኣቲ ንዕ ክዳንኪ ዝብሉኻ ኣለዉ። ክዳንኪ ተሪፉ ከሎ ንዕ ተኸደኒ ስጋዕ ዝብሉኻ ኢኻ ትኸውን። ምኽንያቱ ተብተብ ኣብ ስቴጅ ከኣኒ ክንድዚ ኣጋፕ ክትርከብ የብላን። እቲ ሓንቲ እቱ ውፅእ፣ እቱ ውፅእ፣ እቱ ውፅእ ኢኻ ትብል። ስለዚ ዝሓለፈ ኣብ ባህሊ ውድብ ሃላኽሲ ነቲ ባህሊ ንምዕቃብ፣ ንምምሃር፣ ንህዝብን ሰራዊትን ንምጉስጓስ፣ ዳርጋ ኣብ መወዳእታስ፣ ኦይ፣ እዞም ሓሸዋ ከዓ መፂኦም ክብሉና ጀሚሮም ነይሮም እዮም። ሕጂሲ ትሮፖ ጎስጓስ ስራሕ ኢና ሰሪሕና። እሞ ከዓ ብሰፊሕ፣ ከምቲ ናይ ብርጌዳት ዘይኮነ፣ ብሰፊሕ፣ ብሰፊሕ። ዳሕራይ እሞ ከዓ፣ ዋ፣ እስኹም ብዓቢኡ ነይርኩም ቀያሕቲ ዕምበባ፣ ዋላ እተን ብርጌዳት እውን ማዕሬና እየን መፂአን። ማዕሬና፣ ብፍላይ ገለገለ ብርጌዳት ሲ ነቲ ባህሊ ውድብ ሲ ተወዳዲረንኦ ነይረን እየን። ክፍለ ሰራዊታት ምስ ኮነ፣ እሱ ግን ከምዛ ናብ በራጊት ከይዶም ገለ መርኣያታት ዝገበሩ ማእከላይ ባህሊ ውድብ በዓል ኣኽሊሉ ዳንኤል፣ ባህሊ ውድብ ከዓ ምስ ብልዮ ዘለኹ ብሰፊሑ እቲ ሃገራዊ መርሓ ስለ ዝሓዞ እግሩ እግሩ እተን ክፍለ ሰራዊታት መዓት እንታይ ሽሙ ገይረን ኣበርክቶ ናይ ባህሊ እሞ ብዓቢኡ ብህይወቱ እውን ብኣካሉ ሕጂ እውን ነሱ በዓል ኣሞራ ሰማይ በዓል ፋሉላት ሚሳይል ንብል ኣለ ክሳብ ሕጂ ይስማዕ ኣሎ ኖ። ውፅኢት ናይቲ ፅዑቕ ስራሕ ዝነበረ ኣበርክቶ ናይ ባህሊ እዩ። ማእለያ ዘይብሎም ስነ ጥበባውያን ከዓ ፈርዮም። እግሩ እግሩ እውን ከምቲ ዝበልክዮ፣ ዋ፣ ንፊልም ዝቀራረብ ዓበይቲ ድራማታት እውን ኣቀላቒልኩም። ስለዚ ጉዕዞ ኣብቲ ውድድር ሲ ካብ እንዳ ኣርባዕተ መፅያ እውን ትርፍ ኣይበለትን ልያ ጎይቶም። እወ፣ ከምኡ እየ ዝብል ኣነ እውን። ኣብቲ ጥምጥም ስላ ኣለኹ። ክሳብ 86 እንታይ እስኪ ወይ መጀመርያ? ብዙሕ ደርፊ እየ ደሪፈ። ሓደ እቲ ስታይለይ ኒጎ እውን ምሳይ ስለ ዝነበረት ሒዛቶ ነይራ። እዚ ኣብ ባህሊ ውድብ ምስ ከድኩ ሕጂ ሓንቲ ብዝለዓለ ክተት ትብል ነይራ። ኣነን ፍሮኛምኛምን ደርፋ። ካልእ መን እዩ ካድር ትብል ነይራ። ማይዶ ምስ ሓዊ፣ ዶክተሪና ሰውራ፣ ብዙሕ እዩ። እንታይ እሞ ክብለካ? ርኡይ ግርጭቱ፣ ብዙሕ እዩ። ምኽንያቱ እዝን እትን ክብለካ ኣይክእልን። ገሊኡስ ከይተመልአ ስለ ዝተረፈ ድዩ ብእዝኒ ሰብ ዘየለ እምበር። እወ፣ ሓደ መን እዩ ካድር እኳ ነዊሕ እንታይ ሽሙ ገይረ። ምስ ፍሮኛምኛም ብዙሕ ኢኽን ደሪፍክን መስለኒ። እወ፣ ኣብ ባህሊ ውድብ ምስ መጻና ሓንቲ ብዝለዓለ ክተት ትብል ነይራ። እንታይ ኣብ ዝለዓለ ክተት? እታ ዜማ ረሲዐያ። ንብዙሕ ዘመናት፣ ንብዙሕ ዘመናት ብዙሕ ዘመናት፣ እወ። ዝተቃለስካሎም ትብል እሳ ነይራህና። ከምዚ ዝብለካ ከዓ መን እዩ ካድር በይነይ፣ ማይዶ ምስ ሓዊ በይነይ፣ ርኡይ ግርጭቱ በይነይ፣ ገለ እንድዒ መሊእ። እወ፣ ወጋሕታ እዩ ነይሩ መዓስ እያ? ወጋሕታ ሕጂ 88። ወጋሕታ ሕጂ ረከርድ ክንገብር ምስ ጀመርና እዩ። ካልእ ግዜ እውን ኣብ ዝተፈላለየ በዓላት ስለ ንሳተፍ፣ ንሕና ንሓይሽ ረከርድ ግበር ነይሩ። ኣብ ጉባኤ ሸቃሎ ትሳተፍ፣ ሓረስቶት፣ ሃማደኤ፣ ገለ ስለ ትሳተፍ፣ ንዕኦም ተባሂሉ ካሜራ ስለ ዝመጽእ ይቕረጽ ነይሩ። እንተ እቲ ቀደም ግን ኣውድዮ ጥራሕ እዩ ነይሩ። ዝከረካ ዶ በዓል ዮሴፍ፣ በዓል ወዲ ስልጣን ክዘሩና ብካሴት መሊኦም ወስድዎ፣ ንድምፂ ሓፋሽ ጥራሕ እዮም ዝጥቀምሉ። ንደገ ከዓ ኸይድ ነይሩ። ኣብ ደገ ረኺብናዮ ካሴታት ሙሉእ። ከምኡ ነይሩ። ሕጂ ኣብ ኣውድዮ ጥራሕ እምበር ኣብ ፊልም የለን። ፊልምስ የለን። ወደ ሕጂ እዚ ኩሉ ክሳብ 86 ኣብ ማእከላይ ባህሊ ውድብ ዝተሰርሐ ማእለያ ዘይብሉ እዩ። ድሕሪ እቲ ማእቶት ምስ ወዳእኹም ስቱድዮታት ገለመለ ተሰሪዑ ምስ ተወደአ ሽዑ ዝነበረ መደብ ኣዝዩ ገጅፍ መደብ እዩ ነይሩ። ግን ብዘይካ ብኣውድዮ ብቪድዮ ዕድል ኣይረኸበን። ክገርመካ ሬድዮ ዝከታተል ሰብ ገለ ገለ እዋን ኣብ ከምዚ እዋን ደርፊ ክተፈንዩ ኣሎ ስምዕዮ ይብሉኒ። ሬድዮ ዝሰምዑ ሰባት ኣለዉ፣ ሬድዮ ጥራሕ ዝሰምዑ። ሕጂ ኣብ ሬድዮ ይመጽእ እዩ። ኣብ ሬድዮ ኣውድዮ ደኣ መጽእ እዩ። እዛ ዝብለኪ ዘሎ ሕጂ ንብዙሕ ዘበናት ዝተኻለስካሉ ስቓይካ ክውዳእ ምእንቲ ክትዓትሮ ሰላም ሓርነት ብዘለካ ዓቕሚ ኣብ ዘለካልካ ክተት ኤርትራዊ ህዝብና ኩልኻ። ኣዝዩ ጥዑምቲ ዜማ። ካልኣይቲ ናትክን ናይ ኛምኛምን ኣዝዩ ዝተቐራረበ ድምፂ እዩ። ሕጂ ሲ እቲ ኣብ ነብሲ ወከፍ ዓመት ሓድሽ መደብ ፈሪ እዩ ንሰራዊትን ንህዝብን ኣብ ደጀንን ግንባራትን ኣብ ነብሲ ወከፍ ዓመት ልክዕ ከምቲ ኣብ ግንባራት ደቂሱ ከሎ ድሕሪ ሻድሻይ ወራር ሲ ነዊሕ ጋግ ኣብ ካልእ ክስታይ ኣትዩ፣ ካልእ ምውህሃዶ ኣትዩ ህዝባዊ ግንባር ኣዝዩ ዝነውሐ፣ እወ፣ ንውሕ ዝበለ ንመጀመርያ ግዜ ካብ ግንባር ናብ ግንባር ብኩዕሶ በልዮ ብባህሊ በልዮ ሓደ ዕድል ዝተረኸበ ካልእ ማሕበረሰብ እቲ ማሕበራዊ ህይወት ነይሩ። ዝፈተነሉ ተጋዳላይ እዩ። ዝበዝሑ እውን ሽዑ እቶም ካብ መስዋእቲ ዝደሓኑስ ኣብቲ ናይ መርዓን ካልእን መድረኻትን ዕረፍትን ገለ ገለ ተፈቲኑ ነይሩ እዩ። ኣብዚ ከዓ ማዕሪኡ ባህሊ ኣዝዩ ሰሪሑ እዩ። ምውሳእ ኸ ብኸመይ ተሓረኺ ልያ? ምውሳእ ሓደ ናይ ምውሳእ ዝንባለ ኣለኒ። ክዋስኡ ከለዉ ከምዚኣ ኢለ እየ ዝሪኦም ኣብቲ ስቴጅ። በዓልቲ ካልእ ኪናት ክስርሓ ከለዋ በቃ ክዋስኡ ከለዉ ከምዚኣ ኢለ እየ ዝሪኦም። ኩሉ ናይ ኩሎም ክስታይ እየ ዘጽንዖ፣ ናይ ኩሎም ፖርሽን እየ ዘጽንዖ። መምስ ዝመጸ እየ ዝዝምር ምስኡ። ሓደ ግዜ ዘይርስዓኒሲ ግዜ ነሽን ታንክንሲ ኣብ ከሰላ እዩ። ሊያ ብላኒ፣ ናበይ ክትከዲ እኳ ይበልኳን ታንኪ፣ ታንኪ ክትከይድ ስለ ዝኾነሲ እቲ ፖርሽና ክትገብርዮ ኢኺ ኢላሃኒ ግዜ ነሽ። ሕራይ ናበያ እንታይ ደኣ ኮይና ዝበሃል ሕቶ የለን። ኣይ፣ ኣስቴር ኮንከ ትዋሲ። እወ፣ ኖርማል ኢና ክገብሮ ክእል እየ። እወ፣ ዳሕራይ 89 ኣብኣ እሞ የለኽ እንዲኺ ንስኺ? ኖ፣ ኖ፣ ኣነ በየ ዘለኹ መሲልካ ኣብ ታደ እየ ዘለኹ። 89 ግን ወይኒ ኣደ ቆልዓ ድያ ኮይና እንታይ እያ ኮይና ኣይከደትን። ሱዳን ማህረጃን ነይሩ ኣብ ሱዳን። ሕጂ 89 ንኸይድ ነይርና። ናይ ወይኒ ቦታ ሰሎሜ ኮይነ ተኪኤ ናይ ትፍቲ ሰይ ድሪኦ እኳ እዩ። ናይታ ከምዚኣ ኢለ ዝከታተሎም ሰሎሜ ኮንኪ ስርሒ ተባሂለ ሰሎሜ ኮይነ ሰሪሐ። ጓል ኣንታንኪ 89 ኣብ ሱዳን። ኣሎ እቲ እወ፣ ድሌት። እቲ ድሌት ኣሎ። እወ። እቲ ድሌት ከዓ እቲ ተውህቦ እንድዩ ዝነዋንዎ። በቃ ሃፅበል፣ በቃ ከምዛ ክጋደል ኢልካ ትኸዳ? በቃ ኣሎ እቲ ሓደ ተሓቢኡ ዝነበረ ተውህቦ። መዋእሎም ኣባላት ባህሊ ዘይነበሩስ ኣስመራ መፂና ድሕሪ ናፅነት ተዋሳእቲ ኮይኖም። ኣባላት ባህሊ ኮይኖም፣ ተዋሳእቲ ኮይኖም ከመይ ዝበሉ ከዓ። ሕጅስ ኣብ ውሽጢ ተደጒሉ ዝፀንሕ ኣሎ። ቅጣው መዓስ እዩ? እቲ ካልእ ኮይናት እንድያሳ። መዓስ እዋን እያ እዚኣ? 86 እዩ። እንተዘይተጋግየ 86 እዩ። 88 እታ ኣደ እያ ተሰሪሓ። እታ ኣደ እታ ካልእ ኮይናት፣ እታ ስድራ ድያ? እታ ኣደ? እታ ስድራ ድያ? እታ ስድራ። እወ፣ እታ ስድራ እያ። እታ ስድራ፣ ስድራ እያ ከማን። እታ ስድራ ዘይኮነት ስድራ። ጀንደ ክስታይ ድኾነላ። ተንበርኪኽካ ኢኻ ዝብሎ። እወ፣ ተንበርኪኽካ ኢኻ ድብሎ ጆን። ሰራሕተኛ ኮንኪ ትሰርሒ። እወ። ሕጂ ኣብ ተዋስኦ ብኣ እየ ጀሚረ። ቅድሚኡ ግን እንታይ ነይሩ? ወዳኘው ዝነበረሉ ሓላፊና ሰማንያን ክንደይን እዩ ኣይዝከረንን። ቅድሚ 85 እዩ። ናይ ብሙሉአን ብሄራት ተዋስኦ ክግበር ኣለዎ ኢሉ። እወ። ካብ ጠዓመን ወዳኘውን ሓለፍትና ዝኾኑሉ ግዜ ነይሩ። ይፈተን ተባሂሉ። ባህልስ ለውጢ ክገብር ኣለዎ ተባሂሉ። ወዳኛው ሽዑኡ ናይ ኩለን ብሄራት ተዋስኦ ክትገብሩ ኣለኩም ተባሂሉ። ናይ ዓፈር፣ ናይ ኩናማ፣ ናይ ትግረስ ንቡር እዩ። ዓፈርን ኩናማን ማለት እዩ። ናራ ኣይነበሩና። ተደሪሱ። ኣነ ኣብኡ ከም ተዋሳኢት፣ ቋንቋ ከምዚ፣ እንድዒ ከምዚ ናይ ተውህቦ፣ ናይ ቋንቋ ድዩ ምስ ድልየት ገለ ዝተኣሳሰረ ቀልጢፈ ከጽንዕ እኽእል እየ። ዓፋር ሕጂስ ብዙሕ ኣጽኒዐ ነይረ ብሰንኪ እቲ ተዋስኦ። እቲ ማይነር ዝኾነ ንዓ ኪድ ገለ መለ ገለ ከማን ካብቶም ዓፋር ትወስዶ ኢኻ። እወ። ሕጂ ዓፋር ተዋስኦ ሰሪሕና፣ ኩናማ ተዋስኦ ሰሪሕና። ዳሕራይ ብድሕሪኡ፣ ኣብ ትግርኛ ክዋሳእ ከም ዝኽእልሲ ሪኦምኒ ኣለዉ ማለት እዩ። እወ። ዳሕራይ ኣብ ትግርኛ ኣብታ ስድራ ከም ሰራሕተኛ ገይሮም ኣብኡ ረቂሖምኒ። ሽዑ ሰራሕተኛ ኮይነ ኣብ ናይ ትግርኛ ሰሪሐ ማለት እዩ። እዚ ሕጂ ዝተቐርጸ እዩ። እወ። ስለ ዝተቐርጸ ብቪድዮ ስለ ዝተዘርግሐ እንኮላይ ንደገ እዩ። ሕጂስ ብዙሕ እኮ። እቲ ዘይተቐርጸ፣ እወ፣ እቲ ካልእ ዘይተቐርጸ ደኣ ድዩ ትቑጸሮ? ብሌን እውን ተዋሲእኺ ኢኺ። እሱስ፣ ጥቓ እንዳ ዓለቦኺ እውን ስለ ዝኾነ፣ እወ። ካብ ከረን ትዳምሳ ሒዝክዮ መጺእኺ ኣለኺ። እዋ። ካብኦም ንላዕሊ ኢኺ እስኺ ብሌን ትጥዕሚ፣ እቲ ብሌን ደኣ ባዕሎም ዕቁንዎ ኮን እምበር። እወ፣ ሓጃይት ምስ መጸት ብሌን መሰረታዊ ለውጢ እዩ ገይሩ። ሓጃይት ድሒራ እንድያ መጺኣ። ሓጃይት ሕጂ ኣብ እንዳ ስነ ጥበብ እያ ተመዲባ። ሰራሒት ካይላ ኮይና፣ እወ። እንዳ ስነ ጥበብ፣ ብስነ ጥበቡ እንዳ ኢደ ጥበብ እያ ተመዲባ። ፍዕሎ ትኽእል ካይላ ኸኣ። ልዕሊ ኩሉ ፍዕሎ እንድዩ ናታ። ነይረን ከኣ ካይላ ዝኽእላ ከኣኒ ካይላ። እንታይ እዩ ፍዕሎ? ፍዕሎ ደኣ ለኻ፣ ብላኻ መሽረፈት ትሰርሕ፣ ስጋደት ትሰርሕ። እዚ መሽረፈት ናይ እንጀራ፣ መሽረፈት ናይ ሓዊ። እዚ ሕጂ፣ እዚ ናታ ጥበብ እዩ፣ ካብ ዓዳ ሒዛቶ ዝመጸት። ኣብኡ ከኣኒ ካይላ፣ ርክያሞ ገለመለ ነይረን ዝምህራ። ኢደ ጥበብ እዩ እዚ። እቶም ፔይንቲንግ ከኣ ነይሮም ካልኦት ማለት እዩ። ሓጃይት ሕጂ ኣብኡ ነይራ። ኣብኡ ነይራ ብዛዕባ ጎስጓስ ከምዚ ዓንተወይ ዝበልኩኻሲ፣ ብሄራት፣ ናይ ብሄራት ድኽመትሲ ኣለዎ። ከም ማእከላይ ባህሊ መጠን ኣብዚ ሓያላት ናይ ብሄር ጎስጓስ ክህሉ ኣለዎ። ኣድማዒ ማዕረ ትግርኛን ትግረን ዝወዳደርሲ ክህሉ ኣለዎ ተባሂሉ። ዳሕራይ ንሓደ ኣብ ቤት ትምህርቲ ሰውራ እዩ፣ ምሁራት እዮም ከይዶም የዘራርብዎ ብዛዕባ ብሌን። እንታይ ናባይ ዘምጽእ ኣለኩም ኢልዎም። እንታይ ናባይ ዘምጽእ ኣለኩም? ኣብኡ ኣላ እንዶ ምሳኹም ሓጃይት ምንዳል ኢልዎም። ኣብኡ ከላ ሓጃይት ምንዳል ብህይወታሲ ኣብዚ ንብሌን ክትደልይዋ፣ ብሌን ኣብኡ ኣላ ምሳኹም ኢልዎም። ሓጃይት ምንዳል ኣላ ምሳኹም፣ ንሓጃይት ምንዳል ሓዝዋ ኢልዎም። ሓጃይት ምንዳል ፍልጥቲ ተጻዋቲት ናይ ዓዳ እያ። እዋ። ናይ ብሓቂ ድዮም ዘይፈልጥዋ ነይሮም? እዋ። ዋላ ኣብቲ እንዳ 77 እንድያ ገለ ነይራ እንድያ ባህሊ ናይ ብርጌድ፣ ግን በዚ ከምዚ ዝብለካ ዘለኹ እያ ትነጥፍ ነይራ ማለት እዩ። ደርፍስ ኣይጀመረትን። ብኸምኡ እዮም ዝፈልጥዋ ነይሮም ማለት እዩ። ስጋዕ እዛ ናባና ትመጽእ፣ ኣነ ንባዕለይ ኣይፈልጣን እየ። ዳሕራይ ካብ እንዳ ስነ ጥበብ ኣምጺኦም እንዳ ሙዚቃ ይእትውዋ። እንዳ ሙዚቃ ምስ ኣተወት ኣብ ብሌን መሰረታዊ ለውጢ ኣምጺኣ። እዛ ገዶየ፣ እዛ ዋልዴን፣ ዋልዴ፣ እወ። ናይ ሽዑ እየን እትው ምስ በለት፣ ሕጂ ንዓይ እንታይ ይብሉኒ? ኣነ እየ ናብኣ ዝቐረብኩ። ሕጂ ሊያ ሓግዝያ ይብሉኒ። ሕራይ ባዕላ ትገብሮ እኳ እዩ። ኣነን ንሳን ኬድና፣ ሕጂ ኣነ ኣብ ምንታይ እየ ዝሕግዛ? ኣብቲ ሳዕስዒት ምድላው፣ ነቲ ቋንቋ ተረዲኤ ብትርጉሙ እንታይ ኣክሽን ይግበር። ምኽንያቱ ኣነ ከም ንውሕ ዝበለ ተመክሮ ዘለኒ ኣብቲ ባህሊ፣ እሞ ኸዓ ከም ዝምባለይ ከዓ ሳዕሳዒት። ሳዕሳዒት ንባዕሉ እውን ሳዕስዒት ተዋስኦ እዩ። ትወስታሲ፣ ተዋስኦ እዩ ንባዕሉ። ሓግዝያ ተባሂለ ሕራይ ይብላ። ኣብቲ ሩባ ኢና ንውዕል ኣነን ንሳን። መጀመርታ ገዶየ ኢና ደሪስና። ገዶየ ምስ ደረስና ብምሉኡ ኣምጺና ቀሪብና ኣርኢናዮም። ኣድማዒ ዝኾነ ምርኢት። ብድሕሪኡ ከኣኒ እዛ ዋልዴን ኣብ በዓል ከሰላ፣ ኣብዚ በዓል ሸገራብ፣ እዚ ሕጂ ዝበዝሑ እንታይ እያ ትብለኩም ኣብኡ? እቲ ዜማ ጥዑም እዩ፣ እቲ ኣክሽን ናትክን ናይ ተዓገስን ርኢኻ ባዕልኻ ኢኻ ትርጉም ትህቦ እምበር ኣይትፈልጦን ድያ። እንታይ እያ ትብለኩም? ንዓልኩም ኢላ ምሽ ትኣቱ፣ ንዓልኩም ኢላ ምስ ኣተወት መርሓባ ጓለይ ንብላ። እሞ ኣነ ክጋደል እየ ክኸይድ ብረት ኣልዒለ ትብለና። መሪቕና ከኣ ንሰዳ። ኪድ በሊ ኣብ ዓወት ወዓሊ ንብላ። ጠበንጃይ ኣልዒለ ተበጊሰ ንዓደይ ሓራን ናጻን ከውጽኣ እየ ንሃገረይ። መስዋእቲ ክኸፍል እየ። ነይሮም እዮም ኣብ ሕብረተሰብናሲ ማለት ንደቆም ካብ ኣብዚ ቅድሜና ትስዋእሲ ኪድ ሓላል ግበረልካ ጽኑዕ ርገጽ ኢሎም ዘፋነዉ ስድራ ቤታት ነይሮም እዮም። ስለዚ ሓንቲ ካብኦም እያ ሓጃይት። ጽኑዕ ርገጺ ተባሂላ ዝተፋነወት እያ። ጠበንጃይ ተሓንጊጠ ኣለኹ ንጸላኢ ክጸርጎ እየ እያ ትብል። ኪድ በሊ ጽኑዕ ርገጺ ከኣ ንብላ ንሕና። ብዘይ ፋንታስቲክ ኣቀራርባ እያ። ብፍላይ እዛ ናይ ጉንበት ኮይና ድያ ክትደጋገም ቀንያስ ክሪኣ ቀንየ ነው። ሕጂሲ ዓቀኺ ብታዕገስ ጥራይ ውልቀ ደርፊ ዝድረፍ ዝነበረስ ድራማቲካሊ ሙዚቃዊ ድራማ ኮይኑ ምስ ቀረበ እንዳ ዓበየ ኸይዱ እዩ። ሽዑ እስከ ሊያ ሓንቲ ካብቶም ቶፕ ዝበሃሉ ኢኺ ኾንኪ። ክቡራት ተኸታተልቲ መደብና፣ ከምዚ ትርእይዋ ዘለኹም እየ ስነ ጥበባዊት ገዲም ተጋዳሊት ሊያ ጎይትኦም ካብ ቀደም ኣትሒዝካ ክሳብ እዚ እዋን እዚ ብፍላይ ኣብ ስነ ጥበብ ኢዳ ኣብ ዘይተእትዎ የለን። ብተዋሳእቲ ካብቶም ኣለዉ ዝበሃሉ እያ። ብደርፊ እውን በቲ ቋንቋ ጥራይ ዘይኮነ ብኩለን ተን ብሄራት ዝበሃላ እንተ ብሳዕስዒት ድዩ እንተ ብድምፃ ድዩ ሊያ ዘይትሳተፎ የለን። ተውህቦ ክብሉኻ ከለዉ ከምዚ እንተኾነ እንድዩ እቲ ሓይሊ ከዓ ልክዕ ኣብ ቦትኡ ክሳብ ዘሎ ክሳብ ሕጂ እውን ሊያ ጎይትኦም ክሳብ እዛ ትማል ክብረት ተባሂላ ተኸታታሊ ፊልም ዝተገብረት ሓንቲ ካብቶም ቀንዲ ጠባይ ሒዛ ክትዋሳእ ዝጸንሐት እያ። ድምፂ እንተዝኸውን እውን እቲ ብዓራግ ዝነበረ ድምፂ ሕጂ ኣይምጎደለን ነይሩ። ከም ዘላታ ኢኹም ትሰምዕዋ ዘለኹም። ስለዚ ሊያ፣ መድረኽ 86 87 እንዳበልና ኢና ንመጽእ ዘለና። ኣበየነይቲ ኢኺ ሕጂ እስኺ? እቲ ሳዕስዒት ኣሎ፣ እቲ ምውሳእ ኣሎ፣ እቲ ካልእ ኣሎ። ከም ደራፊት ብርጌድ ኣርባዕተ ግን ክሳበይ መዓስ እንታይ ኢኺ ኣቕሪብኪ ዘለኺ ወይ እስኺ ትፈትውዮ ዝበሃል ካብ ደርፍታትኪ ኣብ ማእከላይ ባህሊ ውድብ ትፈትውዮ ትብልዮስ ኣየናይ እዩ እስከ? እሞ ካብ ክስቶ ክስቶ ክፈቱ ክብል ኣነ ኣይክእልን እየ። ግን መን እዩ ካድር ይፈትዋ ነይረ። ምኽንያቱ እንታይ እዩ ነይርዋ፣ በይነይ ኣይኮንኩን ዝደርፍ። ፍርቂ ኣወዳት ነይሮም ምሳይ ዝደርፉ። ኣነ እታ ቀንዲ ከም ከራሪት ውሰደኒ እሞ፣ ፍሒራ፣ ተፈኖ፣ መን እዩ ከዓ ሓደ ሳልሳዮም ነይሩ። ፍርቂ ደርፊ ናተይ እዮም ዝደርፉ፣ ይቕበሉኒ። ስለዚ ጣዕሚ ነይርዎ። በይንኻ ክትደርፍን ብዙሓት ኮይንካ ክትደርፍን ነንበይኑ እዩ። እመን ኢና ትብል ነይራ ህና። ኣነ፣ ዘይነብ፣ ከዲጃ ንደርፋ። ሓንሳ ሓንሳ እውን ጓል ሓለፋ ኣርባዕተ ኢና። እመን ኢና ትብል ደርፊ ነይራ ህና። መን ኢና፣ መን ኢና። እስከ ቁሩብ እባ ኺድያ ኣንቲ ሊያ። ሓደ ካብቲ ቋንቋ ዘይሰማዕናዮ ዘለና እኮ ትግረ እዩ። ትግረ ሲ ማዕረ ትግርኛ ኢኺ እወ። ትኽእልኖ። ሕጅስ እታ እመን ኢናስ ቁሩብ እንዶ ቁንጭል ኣቢልኩ ዋላ ቁንጥር ኣብላልና ብሎ። ተኣዝማች በቃ። መን ኢና፣ ዎ መን ኢና፣ ስራይ ሰብኣ፣ ዎ መን ኢና፣ እጀላ ክሕና እንከድም ላልዎም ዕልተዲና። ኑራ ወኑራ ረዋ ለግርማታ በክር ቤትና ህታታ ፍቲት ምናስናታ ስራይ እግል ሰባታ ሸማል ብሩድ ሸማል ብሩድ ኣልባብ ሳሬት ንፋስ። ዋይ፣ እዚኣሲ ክገርመኪ ዋላ ትቋወማ እዩ። ስእሊ ምፅእ ኣለኹ። ወቲ ናይ ጉብዝና ግዜ እንድዩ። ኣብ ሜዳ ኾንካ እቲ ጅንስን ማልያን ምስቲ ጽሙቕ ኣካላት ስሩዕ ኣካላት። እወ፣ ኣይርስዖን እየ ኣነ እዚ ኣብ መድረኽ ግን እስከ ትርጉማ ኸኣ። ኑራ ረኣይዋ። ኑራ ማለት ሕጂ ኤርትራ ማለት እዩ። በኹሪ ውላድና እያ። ኑራ ረኣዋ ለግርመታ ጽባቄኣ ብክር ቤትና ህታታ ፍቲት ምናስናታ ካብተን መሓዙታ ከኣ ዝተፈተወት ፍቲት ስራይ ግል ሰባታ መድሃኒት እያ ንህዝባ። ስራይ ግል ሰባታ ሸማል ብሩድ፣ ሸማል ብሩድ ኣልባብ ሳረ ትንፋሳ ዝሑል ንፋስ እቲ ትንፋሳሲ መድሃኒት እዩ። ስራይ ግል ሰባታ ንዋናኣሲ መድሃኒት እያ እያ ትብል ናይ ማሕሙድ ዋይራይ ዜማን ግጥምን። እንታይ ትብሊ? ዋላ እቲ ቢት እዩ ፍልይ ዝበለ ሽዑ መፂኡ። ትግረ ሳሕል እንታይ ድዮም ኢሎም? ትግሬና ጠወረት እቲ ዓርቃይ ዓርገት ኢሎም። ዓርቃይ ስኻፍታ መሬት ናብቲ ዓራት እያ። ትግሬና ጠወረት እቲ ዓርቃይ ዓርገት ኢሎም። እዛቶም ብምርግዲ ሰሙያ ተሮን ዝብልዋ ዝነበሩስ ማዕቢላ። ብጣዕሚ እዚኣ ፍልይቲ መድረኽ እንድያ። እቲ ዜማኣን እቲ ቢት እቲ ህርመትን ግቡእ መሰነይታ ከዓ ተገይርላ። ግን ዋላ ደጊምካ ክስራሕ እንተኸኣለ። ኣነ ከድያን ከምኡ ሓሲብና ነርና። ባጀት ይሓትት ኩሉ እምበር ዘይነብ ከማን ከምኡ ኢላሃኒ ነይራ ሓደ ግዜ። ኣርባዕቴናስ ኣለና። ኣነ፣ ከዲጃ፣ ዘይነብ፣ ጓል ሓለፋ ኢና። እቲ ጽሑፍ ከኣኒ ብትግረ፣ ብትግርኛ፣ ብዓረብ፣ ብእንግሊሽ እዩ። ትእመኒ ኢና ዝብል። እቲ ጽሑፍ እዎ። እቲ ጽሑፍ። እቲ ጽሑፍ እዎ። ነናህና ማልያ ኣለና። ዋላ ሕጂ እንዲና እመን ኢና እንዳበልና ክንከይድ ዘለናን ካልእ ኣማራፂ እውን ስለ ዘይብልና እመን ኢና። እመን እናወ። እወ፣ ሕጂ ሲ ናይ ብሓቂ በዚ ኣጋጣሚ እዚ ገሊኦም ደርፍታት ሲ ሓወልቲ እዮም፣ መወከሲ እዮም። ንግዜን መድረኻትን ክትሓትት መዓስ እዩ ወደይ ነይሩ ካብ ትብል ደርፊ ናይ ኩስተላ ትካንዶ ክትብል ኢኻ ትመርጽ። ብዙሓት እዮም እቶም ደርፍታት። 88 ከዓ ዓቢ መደብ ዝነበረሉ ናይ እወ፣ ሽዕኡ 88 ኣመና በዚሕና፣ እቲ ቁፅርና በዚሑ። ምስ ናይ ምምፃእ ሳግም እቶም ኣብኡ ዝነበሩ ባህሊ ንዓና ተደሪቦምና ምሳና ኮይኖም። ሕጂ እንታይ ተባሂሉ? ኣብ ክልተ ተመቒልና፣ ክልተ ጉጅለ፣ ሓዮትን ዋርሳን ተባሂልና። ሓዮት ንሱዳን ከይድና፣ ዋርሳ ከዓ ናበይ ከይዱ? እንድሕር መስመር ከይዱ። ሕጂ ኣጋጣሚ ኣነ ምስ ሓዮት እየ ነይረ። ኣብ ሓዮት ሽዑ ኣብ ሱዳን ኢና ዑደት ጌርና። ኣነ ሽዑ ወጋሕታ ሒዘ ከይደ ማለት እዩ። ካልኦት ኢንዳስትሪ ኣስመራ ሒዛ ከይዳ። ቶፕ ቶፕ ደርፍታት ነይረን። ዋርሳ ከዓ ከምኡ። በቃ ዱልዱል ጉጅለ እዩ ነይሩ፣ ክልቲኡ ዱልዱል ጉጅለ። በዓላ ለሚን ለሚነይ መዓስ እያ? ለሚን ለሚነይ እሰ ወደይ 88 እያ ትኸውን። እወ፣ 88፣ ምኽንያቱ ዋርሳ እዮም ሰብ። እወ። ኣዝየን ገጀፍቲ ዝኾና ትሕዝቶ ነይረ። ናይ ፍሒራ እውን። እቲ ዓባይ ገረብ። እወ፣ ዓባይ ገረብ ነይራ። ሕጂ ናይ 88 ዝገጅፍ እዩ ነይሩ እቲ መደብ። ዓቢ መደብ እዩ ነይሩ። ሕጂ ናይ ብሓቂ ነቲ ስነ ጥበብ ገለ ጽልዋ እገብረሉ እዩ። እንሆ ኣለኻ ክሳብ ሕጂ መወከሲ ኮይንና። ዝመጸ ወለዶ ንዕኡ እንዳደገመ ክሳይ ይገብር ኣሎ። እቲ ሙዚቃ ሽዑ ዝተሰርሐስ ሕጂ እውን ኣየኽፍእን። እቲ ኮምፖዚሽን ኣብኡ ዘሎ እዚ ሕጂ እውን ኣብ ቦትኡ። ከምዚ ናይ ዘበነ በራጊድ ዝተሃርመ ዋጣን ፍሉትን ሻምብቆን ክራርን ጥሪምሪምሪምሪም ክብል ከሎ፣ ዋይ፣ እዚስ ብዘመናዊ ተዝምላእ ነይሩ ትብሎ። ሕጂ ተበፂሑ ዘሎ መዓት ክስታያት ደገፋት ኣሎ። ብዘይ ዝኾነ ደገፍ ብናይ እንካን ሃባን ዝተመልአ ናይ ማእከላይ ባህሊ ውድብ። ኣብ ህድሞ ዝተመልአ። ኣብ ህድሞ እኳ እዩ ተመሊኡ። ኣብ ስቱድዮ ገለመለ ገለ የለን። ብታሕቲ ዝኣቱ ትራክ የለ ገለመለ። ማይክሮፎን ከምዚ ጌርካ ኢኻ ትደርፍ። እቲ ሽዕኡ ጨርቀ መርቂ ኣምፂኻ ካብ እንዳ ሓንሳእ ካብ ከቢድ ብረት ተምፅእ፣ ካብ እንዳ ኢራክ ኬድካ ኮቦርታ ወዲ ኮቦርታ ተምፅእ፣ ነቲ ህድሞ ብምሉኡ ትሽፍኖ። ነቲ መሳኹቲ ዓበይቲ ምሽ ናይ ሃሩር ስለ ዝኾነ ንዕኡ ትደፍኖ። ኣብቲ ህድሞ እዩ ተመሊኡ። ከምዚኣ ኢልካ ኦፕን ኤር። ሓደ፣ ክልተ፣ ሰለስተ እብሎሞ ጅም፣ ጅም። ጀሚራ ትውድእ እታ ደርፊ። በቃ። እዚ ሕጂ እቲ ጻዕሪ ዝተኻየዶ ምልክት። ክንደይ ዓመት ድዩ? ዓመት ሙሉእ እኳ ኢኻ ፕሮቫ ትገብር። ሕጂ ከምዚ ብኢድካ ዝተሰርሐ ነገር መዋእሉ ዝነብር ከምኡ እዩ። ወጋሕታ እዩ ነይሩ። ጉጅለ ባህሊ ዋልታ እውን ካብ ንቐውም ክሳዕ መወዳእታ ደሪፍናያ። ደሪፍናያ ኢና። ኣውጊሕና ኣዕሪፍና። ካብዚ እንታይ ዝዝከር መድረኻት ካብ 88 ሱዳን ብዙሕ ግዜ ኢኹም ምስ ዝተፈላለየ ኣጋጣሚታት። እወ፣ እወ። ካብ 84 ምኽንያቱ ህዝቡ እዩ ነይሩ። ንሕና ንሱዳን ዘመላልሰና ዝነበረ ምኽንያት ህዝቢ ነይሩ። እቲ ህዝቢ ክነቅሕ ኣለዎ፣ ክውደብ ኣለዎ። ምኽንያቱ ህዝቢ እንድሕር ዘይነቂሑሲ፣ እዚ ስደተኛ ህዝቢ ንዕኡ ኢና ከነርኢ ንኸይድ ነርና፣ ንዕኡ ክንጉስጉስ። ዓቕሚ ሰብና እውን ስለ ዝኾነ፣ ምንጭና እውን ስለ ዝኾነ፣ ከተማ ኣይትበል፣ ገጠር ኣይትበል፣ በዓል ሸገራብ፣ በዓል እንጉርጉር፣ ነፍሲ ወከፍ ኤርትራዊ ነጢብዋ ኣሎ ዝተባህለት ቦታ ንሕና ነጢብናያ ኣለና። ዘይተኣደነ ስምዒት፣ ዘይተኣደነ ሰራዊት ከኣ ካብኡ ይስለፍ ነይሩ። ምንጪ ሓይልና ህዝብና እዩ። ካብኡ እዩ ዝስለፍ ነይሩ። እንታይ ስለ ዝኾነ? ስለ ዝነቕሐ። በዓል እታ መሬተይ ዝነበረን ሓያል ጎስጓስ ክነግረካ ኣይክእልን። እታ መሬተይ ዋሕስ ክብረተይ ክትብል ከላ ታንኪ ዋላ ንዓኻ ይስትንክፈካ። እታ መሬተይ ዝብላ ክትብል ከላ፣ ዘርኤ ዘብቁለላ፣ ኣኺደ ዝሓፍሰላ መሬተይ፣ ናይ ኣቦታተይ ርስተይ ክትብል ከላ፣ እቲ ሰብ ግልብጥ እዩ ዝብል። ኣዴታት ነጸልአን እየን ዝድርብያ። ሕጂ ቀሊል ኣይነበረን ስራሕ። እቲ ጎስጓስ ምንጭና ንሱ እዩ። 85 ንስኹም ኬድኩም ምሽ? ቀያሕቲ ዕምበባ፣ ንሕና ቅድሚኹም 84 ኬድና፣ 86 ኬድና፣ 88 ኬድና፣ 89 ኬድና። እዚ ሕጂ ዳርጋ ዓመት ሙሉእ ኢኻ ትዘውር። ምኽንያቱ ህዝቢ ክነቅሕ ኣለዎ። ካብኡ ዝተሰለፈ፣ ካብ ካርቱም ንደገ ክኸይድ ዝተመልተ ሰብ መእደኒ የብሉን። 90፣ እዞም ናይ 90 መንእሰያት መወዳእታ ዘይብሎም እኮ ካብ ሱዳን እዮም። እወ። ቀዳሞት ብታዕሊም ዘርከቡልና ኣብ ግንባር ጊንዳዕ እኮ ናይ 90 ስደተኛታት ሱዳን ዝነበሩ መንእሰያት እዮም። ስለዚ እዚ መን እዩ ምንጮም? እቲ ጎስጓስ እዩ፣ እቲ ንቕሓት እዩ። ህዝባዊ ግንባር ስለ ዝደኸመሉ፣ ደኺሙሉ፣ ዘይተኣደነ ጻዕሪ ይውፅእሉ። ንስኹም ኬድኩም መወዳእትኡስ 96 ከማን ከይዶም ነይሮም። ዘይተኣደነ ጻዕሪ፣ ዘይተኣደነ ጻዕሪ እዩ ተኻይድሉ። ስለዚ ህዝቢ ነቒሑ፣ ተወዲቡ። ዋላ 93 ብምሉእ ስነ ጥበባዊ ኣብ ጎስጓስ ተዋፊሩ። ኣነ ናይ በዓል ዓማ ወዲ ኣኸዛ ብንጹር ምእንቲ ክርድኦ እቲ ህዝቢ፣ ነታ ዋጋ ዝኸፈለላ ተጋግዩ ገለ ምድርባሽ ከይመጽእ፣ ቀያሕ እንታይ ኢለያ፣ ኣብ ባርነት ተእቱ ሕሰም እያ፣ ኣብ ጓሓፍ ደርብየያ እንዳበለ፣ እታ ቀያሕ ድያ እንዳበሉ፣ ቀያሕ እንታይ ኢለያ እንዳበለ። ምኽንያቱ ክነቅሕ ክኽእል ኣለዎ። ምስ ወኑን ድልየቱን እንዳሃለዎ እንከሎ፣ ሰኣን ኣፍልጦን ንቕሓትን ዋጋ ክኽፈል እምበር፣ ምርጫ ህዝቢ ኤርትራ እንታይ ምዃኑ ዝጠራጠር ክህሉ ይክእል እዩ ነይሩ። ግን እቲ ጎስጓስ መዓስ ግን? ቅድም ምስ ረገጽካ፣ ቅድም ምስ ደሓንካ፣ ሽዑ ህዝብኻ ተንቅሕ። ከም ህዝቢ ኤርትራ ንኸተንቅሖ ምስ ኩሉ ድልየታቱ ጸገም ኣይኮነን ነይሩ። ግን ግዜ ምስ ከደ፣ መዓት ቋንቋን ጣቋን ዝውሕልል መሊኡ ክመጽእ ክእል እንድዩ። ከምዚ ኢልናዮም ነቲ ገዲም ምኩር ውድብ፣ ዓቢ ውድብ፣ እግሪ ዘትከለ፣ ከመይ ጌርካ ከም ትጋደል ዝመሃረ ኣብዚ ከባቢ እዚ። ብዝኾነ ኣብቲ ርሱን ጎስጓስ ዝነበረሉ እዩ ሕጂ። ብጭቡጥ ናጽነት ከም ትመጽእ ተረጋጊጹስ፣ እቲ ባህሊ እውን ጎኒ ጎኑ እዩ ዝጎይ ነይሩ። ማዕረ ዕብየት ናይቲ ውድብ፣ እቲ ስነ ጥበብ ከኣ ጎኒ ጎኑ ኸይድ ነይሩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ኣማሲኡ ኣብቲ መወዳእታ ሽዑ ዝተሃንጸትን ዝተፈጥረትን ክሳብ እዛ ሕጂ ኣንተወይ ኢለያ ነይረ፣ ክሳብ እዛ እዋን እዚኣ ንልያ ጎይትኦም ዘጉልሐት እያ። ኣብ ደርፊ ወጋሕታ እዩ ነይሩ። ከመይ እዩ ኣናቕላኣ? ከመይ ኢላ ከባኺ በጺሓ? ምኽንያቱ ንብዙሓት እዩ ዝዕደል ሽዑ ደርፊ። ከመይ ተመሪጽኪ? ፈተኽያ ዶኸ? እዋ፣ ቅድሚ ሕጂ ከማን ተዛሪበላ ነይረ። ሓደ ደርፊሲ ንክልተ ሰለስተ እዩ ዝዕደል። ምኽንያቱ ከምዚ ክብለካ ዝጸናሕኩ ብዙሓት ኢና። ሕጂ ተቐቢልካ ኢኻ ትኸይድ። ዘድምዐ እዩ ዝደርፋ። ጽቡቕ ኣምጺዋ ኣሎ ይድረፋ ተተባሂሉ ብውሳኔ ይደርፋ። እዛ ደርፊ ንዓይ ንኢንዳስትርን እያ ተዋሂባና ነይራ። ሓንቲ ወሰደ ትብል ነይራ፣ ሓንቲ ኸኣ እዛ ወጋሕታ ትብል ነይራ። ዳሕራይ ማለት ክልቴና ሲ ኣነ ወሰደ ደርፍ፣ እሳ ወጋሕታ ትደርፍ፣ ኣነ ወጋሕታ ትደርፍ፣ እሳ ወሰደ ደርፍ ነይርና። ድሓር እዛ ወጋሕታ ብልያ ትጥዕም ተባሂሉ፣ እታ ወጋሕታ ንዓይ ተዋሂባኒ። መኣስ እዚ 88 እዩ። እቲ ዑደት ንሱዳን ዝኸድናሉ ማለት እዩ። ንወጋሕታ ሒዘ ከይደ ንሱዳን። ትፈትውያ ዶ ነይርኪ ስኺ? እወ። ጥዕምቲ እያ። እወ፣ ሓደ ይፈትዋ እየ። ካልኣይ ከኣ ትወዳደር ኢኻ ዘለኻ ኖ። ድሕር ትወዳደር ኣለኻ ሲ እንታይ ክትገብር ኣለካስ ክትፈልጥ ኣለካ። ከምዚ ሻላ የለን። ሓደ ብተፈጥሮ ሻላ በሃሊት ኣይኮንኩን እንዴ? ነካስ። ንዝሓዝካዮስ መጽናዕቲ። ነካስ። እወ። ድርሰት ዜማ ግጥሚ ከመይ ናይ መን እያ? ግጥሚ ናይ ሰሎሞን ድራር እያ። ዜማ ኸኣ ናይ ሙሉጌታ ወዛግር። እዋ። ከምኡ እዩ፣ ካብቲ ፋሚሊ ናይ ወዛግር እዩ ዝጥዕምዋ። ሽዑ ኣብቲ ግዜ እቲ እታ ደርፊ ህብብቲ ኮይና ወፂኣ። እዞም ድሕሪ መስመር ዝነበሩ ብጣዕሚ እዮም ዝዝክርዋ። ዋ። ምኽንያቱ ይብሉኻ እቲ ወጋሕታ፣ እቲ ንሕና ተሲእና ንነቕሎ፣ እቲ ዘጋጥመና ኩነታት እዩ ዝረኣየና ይብሉኻ። እዞም ድሕሪ መስመር ዝነበሩ፣ እዞም ኣብ ተወራራሲ መስመር ዝነብሩ። ሓደስ ካብ ሸሸመነ ተሰጒጉ ዝመጸሲ፣ ኣብ ሸሸመነ ኮይናስ ንደርፋ፣ ንሰምዓ ነይርና እዛ ደርፊ ብለኒ። ሽዑ እኳ እዩ። እዋ፣ ደሓር እዮም ተሰጒጎም ዝመጹ። ሕጂስ ማዕረ ክንደይ ይዝርግሐ ነይርዎ ማለት እዩ። ዋ፣ ሓደ እቲ ዛንታኣ እንድያ፣ እታ ተጋዳላይ ናናበሩኡን እያ በቃ። ውግእያ ወዝኸፈልካ ከፊልካ ወናብታ ርሱን ጓይላ። እቲ ጓይላስ መደበሲ ፈውሲ ናይ ዝኾነ በቃ ጽንዓት ሃብኩም እዩ። በቃ ናይ ኩሉ ጸገማት እዩ። ርብዒ ዲኻ ተሪፍካ፣ ርብዒ ድዮም ጎዲሎምኻ፣ ዝገደፍካ ገዲፍካ፣ ቅድሜኻ ስለ ዘሎ እቲ ዘይተወደአ መስርሕ ጓይላ ጌርካ ትድበ። ሕጂ ወጋሕታ እዩ ነይሩ ግመ ተሸፊንና። ኩሉ ኣበጋግሳ ተጋዳላይን እታ ውዕለቱን እታ መደበሲ ዝጥቀመላ ኣዝያ፣ ኣዝያ ጽሙቕ ዝበለት መግለጺ እያ። ብኸምኡ እዩ ኸኣ ነባሪ ዝኸውን ዘሎ እምበር፣ ክንደይ ሽሕን ኮርታዕታዕን ደርፊ እንድዩ ወጺኡ። ከምታ ዝተደኽመላ ግን ንኽልተ ቀነ ተኾይነ ክልተ ቀነ ኣገልጊላ ሽት እለ። ኣሎ እንዶ ብዙሕ ግዝያዊ ደርፊ ኮይኑ ዝእለ። ምስ ግዝያዊ ደርፊ ሕጂ ናተይ ብዙሕ ምስ ናይ ተጋድሎ ሓርነት ዝወፀ ደርፊ ብዙሕ እዩ ምስኡ ተኣልዩ። ምስቲ ኩነታት ምስ ተዓረየ እሱ ከዓ መይቱ። ሕጂ ከምኡ እዩ። ነባሪ ደርፊ ግን ኣሎ። ነባሪ ዳ ከምኡ ከምዚ ንብሎ እዎ፣ ዘለና። ከምዚ ወጋሕታ ክንብሎ ዝጸናሕና። ደሓን፣ ሕጂ ግን ካብ በዓል ኣሞራ ናይ ሰማያት ሒዝና እንዲና መጺና፣ ወጋሕታ እዩ ነይሩ ንእሽቶ እስከ። እምበር ኣነ ዋላ ሓንቲ ከም ዘይጎደሎ እኳ ደኣ ኣብ ኣደራርፋ መሊስኪ ኢኺ ኣማዕቢልክዮ። ምኽንያቱ ብሓንሳብ እንዲና ነይርና ኣብ ዋልታ። ግን ፍልይቲ መለለይትኪ ከኣ ስለ ዝኾነት እዛ ወጋሕታ እዩ ነይሩ። ወጋሕታ እዩ ነይሩ ግመ ተሸፊና፣ መዛግቡ ፍሪስና፣ ኣላሽ ንምባሎ ኣባይ ቅድሚት ጎየና። ኣርክብ ኢሉኒ ብጻይ ሓቦ ዝሰነቐ፣ ብጎኒ መረሽኩ ጉቡኤይ ንኽፍጽም ቡምባ ጨበጥኩ። ደሽካ ነቀወይ ኣቤት ብቴን ደፈነ፣ ከላሽን ኣሰንዩ ብሬን ዓለለ። ዘማች ተዳህለኪሑ ሓቆን ከብዳ፣ ደቕደቕ በልናያ እወ ኣብ ጎዳጉዳ። ፈንጠርጠር ንዝበለት ዘይሃበት ኢዳ፣ ክሳዳ ረጋጊጽካ ሳንጃ ናብ ከብዳ። ዘማች ተቖልያ ሆይ ንኣሞራል ንፋስ ኮይኑ ፈኸራ፣ ሓቀኛ ቅልጽም ስዒራ። ፈቖዶ ስንጭሮታት ፈቖዶ ሕሉም፣ ብጉያ ኣረርኪብካ ሳጋርን ቅርጽን፣ ጎቦታት ተጸሪገን ምስ ከዳ ጎልጎል፣ ብኹሉ ተኸቢበን ኣልዓላ ኢደን፣ ዝተሰልባ ታንክታት ብልጭልጭ በላ፣ ዓወት ንሓፋሽ ኢልካ እሳብ ምርጓይላ። ዘማች ተቖልያ ሆይ ንኣሞራ ንፋስ ኮይኑ ፈኸራ፣ ሓቀኛ ቅልጽም ስዒራ። ንንፋስ ኮይኑ ፈኸራ፣ ሓቀኛ ቅልጽም ስዒራ። ንንፋስ ኮይኑ ፈኸራ፣ ሓቀኛ ቅልጽም ስዒራ። እቲ ሓቂ እየ። ንስኺ ግርም ኢኺ ዘለኺ። እዋይ፣ ንዓይ ከማን ክራር። ሳኻን ኣዳራሪዕካኒ። ኣዳራሪዕካኒ። እወ፣ ንዓይ ከማን ክራር ኣዘኻኺርክኒ፣ ሕውስ ሕውስ ኢልና። እስከ በሊ ሊያ፣ ንኺድ ስነ ጥበባዊ ኣበርክቶ ናይ ሜዳ መወዳእታ ኣይብሉን። ድሕሪ ሜዳ እውን ምስ ናጽነትን ሃገርን ኮንካ ዝጠርዮ እውን ብዙሕ እዩ። ከመይ ከመይ ጌርና ንኹሉ ብጽሕ ብጽሕ ክንብሎ ኢና እምበር፣ ግን ብቐንዱ እስከ ናይ ተጋዳላይ ህይወት መመሊሱ እንድዩ እንተኣተኻዮ ተገንጸልካዮ ካልእ ዝጸንሓካ። ኣቦይ ጎይትኦምን ጸጋን ሰለስተ ውሉዳት እዮም ኣሰሊፎም ዘለዉ። ኣብዚ ኩሉ ጉዕዞ ከመይ፣ እንታይ ደሃይ ኣሕዋትኪ ትራኸባ ዶ? ኣበይ፣ መዓስ? እወ፣ ሕጂ እቲ ኣጋጣሚ ኣሕዋተይ እንዳ ህንጻ እዮም ነይሮም። እዋ። ኣነ ኸዓ ኣብ ጨንፈር ባህሊ ነይረ። ዳርጋ እቲ ፋሚሊ ናይ እንዳደይ ብምሉኡ ተጋዳላይ እዩ። ብምሉኡ ተጋዳላይ እዩ። ንሕና ንደገ ክንከይድ ከለናሲ ከቲትናስ ኣብ ኣፍዓበት ኢና ነይርና። ኩሉ ግዜ ምኽታት ኣሎ ምሽ? 88 ከቲትና ነይርና፣ 90 ከቲትና ነይርና። ሕጂ ንደገ ክትከዱ ኢኹም ምስ ተባሃልና ባጽዕ ከይረኣና ኣይንኸይድን ኢና። እንድሕር ከይድና ስኒ ባጽዕ ነጻ ወጺኣ ክንብሎም ኢና። እሞ ርኢኹማ ዶ፣ እንታይ ርኢኹም እንተኢሎምናስ እንታይ ክንብል? ስለዚ ንሕና ባጽዕ ከይረኣና ደገ ይትረፈና ኢልና። ሽዑ ንባጽዕ ከይድና። ባጽዕ ምስ ከድና ኣደይ ረኺበያ። ሓፍተይ ኣብኡ እያ በዓልቲ ሓዳር። ሕጂ ነጊረያ፣ ክስቶ ኣብርሃም ሓወይ ኣብ እንዳ ህንጻ ኣሎ፣ ርግቢ ሓፍተይ ከዓ እንዳ ህንጻ እዩ፣ እንዳ ጽርግያ ዝበሃል። ኣነ ሕጂ ደሓን ኢና ካብ መስዋእቲ ክብላ ደልየ። ከምኡ ዝበላ ዘለኹ እምበር መስዋእቲ ሳበይ ትረኽበካስ ኣይትፈልጣን ኢኻ። ስጋዕ ኣብቲ ዓውዲ ኲናት ዝሃለኻሲ፣ ኣብቲ ናይ ኲናት ዞን ስጋዕ ዝሃለኻ፣ ንፋሪዳ ትቐትለካ፣ ዳርባ ድዩ ዝቐትለካ ኣይትፈልጥን ኢኻ። ኣነ ግን ነደይ ከርግኣ ስለ ዝደለኹ፣ ንሕና ደኣ ኣብ ክፍልታት ኢና ዘለና፣ ጸገም የብልናን። ስለዚስ ሞት ኣይትቐርበናን እያ ኢለያ። ደቂ ሓዋ ግን ብምልኦም ተጋደልቲ እዮም። ደቂ ሓዋ፣ ሓዋ ተጋደልቲ እዮም። ሽዑ እንታይ ኢላ? ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ ኢላ። እቲኣ መጣቕዒት ኢላትኒ ንዓይ። እቲኣ ኸዓ ጽርግያ ትሰርሕ፣ እቲ ኸዓ ሓርጭ ይሰፍር። እዚኦምስ ገለ ኣይኮኑን እዮም። ወይ ኣነ ግዲ ደቂ ሓወይ። በቃ። ዝተሓዘ ሒዛ። ወይ ኣነ ደቂ ሓወይ፣ ወይ ኣነ ሓወይ ኢላ ሽዑ ነቲ ሓዋ እንታይ ኢላቶ? ሓደ እግሩ ይቆረጽ፣ ሓደ ኢዱ ይቆረጽ፣ ይምጻእ ጥራሕ። ቀሺ ነይሩ እቲ ሓዋ። ይምጻእ ጥራሕ። ዋ፣ እንታይ ደኣ እግሩን ኢዱን ክቑረጽ ደኣ ትምነይሉ? ተልኳሲ ይምጻእ ጥራሕ እምበር ዋላ እግሩን ኢዱን ይቆረጽ፣ ይምጻእ። እታ መስቀል ናይ ኣቦይ ምእንታን ዘልዕላ ከይትስእን። እንድሕር ተሰዊኡ መስቀል ናይ ኣቦይ ዘልዕላ ስለ ዘይብላ ቀሺ ነይሩ እቲ ሓዋ፣ ይምጻእ እምበር ደሓን ዋላ ይቆረጽ። ወይ ኣነ ንስኻትኩም ሲ ትሞቱን ኢኹም፣ ሓንቲ ትኾናን ኢኽን ንስኻትክን ሲ። ወይ ኣነ እዞም ደቂ ሓወይ ኢላትክ፣ ወይ ኣነ ደቂ ሓወይ። እሶም ኣብ ግንባር እዮም። እዋ። እቲ ኸዓ ሓዋ። ሕጂ ኣጋጣሚ ከምቲ ዝበለቶ ኮይኑ፣ ንሕና ኩላህና ኣቲና። ኣቲና። ሰለስቴና ንሕና ኣቲና። ዋላ እቶም ደቂ ሓዋ እውን ኣትዮም፣ ሓዋ እውን ኣትዩ። እዚ ቁሩብ ግዜ ተሰዊኡ እምበረይ፣ ተጣይሱ ኣብ ዓሊ ግድር ነይሩ። እዚ ቁሩብ ግዜ ተሰዊኡ። ኩላህና ኣቲና። ዋላ ሓንቲ ዘጋጠመና ነገርስ የለን። ካብ ብሱል ጥረስ ወፂና ማለት እየ። እወ፣ ትራኸቡስ ነይርኩም ኢኹም? እወ፣ ምኽንያቱ ሂምቦል እዮም ነይሮም ክልቲኦም። ሕጂ ኣነ ንዓራርብ ክኸይድ ክምለስ ሲ ይረኽቦም ነይረ። ብፍላይ እታ ንእሽተይ ሓፍተይ ኣብ መርዓና መፂኣ ነይራ። ዋይ፣ መርዓ በሊ ካብ ኣልዓልክዮ። ካብ ኣልዓልክዮ ከዓ መርዓ። መርዓ መዓስ እዩ ነይሩ ልያ? 86 እዩ ነይሩ። 86። እስከ እታ እዚኣስ ኣጋጣሚ እውን ኣዕሊልና ኣለና እንዲና፣ እስከ ምፅያ እዚኣ። ከመይ ነይሩ እቲ መርዓኹም? መርዓ ሎሚ ትርእዮ ኣለኺ እንዲኺ? ነዚ ችቸሮ ክኸድንዎ ደልዮም። ገሊኦም ፐራዲዞ ምሉእ ክኸድንዎ። እንድሕር ረኺብካ ፅቡቕ እንድዩ፣ ግን እቲ መርዓ እዩ ነይሩ፣ እዚ መርዓን ፈረቓን ክበሃል ኣይከኣልን እዩ። መርዓ መርዓ እንድዩ፣ ግን እቲ ውድብን ምስ ስእነቱን እቲ ንቡር ከይተርፍ እቲ መውስቦ ተፈቒዱ እዩ። እዋ፣ ሕጂ ኣጋጣሚ ክፍልታት ክትኮን ከለኻ ክልቴኻ እኮ ፅቡቕ እንድዩ፣ ግን ንሕና ከም ኣባላት ባህሊ ንሪኦ እንዲና ሓይልታት ክምርዓዉ ከለዉ ፍቕርን ተጋዳላይን ክሳነዩ ዘይክእሉ፣ ምኽንያቱ መውጋእትን መስዋእትን ከምዚኣ ትብሎ ንህይወት ተጋዳላይ። ነታ ንብር ገርዓወት ንሓፋሽ ይብሉ እሞ ሓዲኦም ኣብቲ ዝመፅእ ዘሎ ውግእ እዩ። ኣጋጣሚ እቲ ናይ ክፍልታት እቲ መርዓ እንታይ እዩ ኣብዚ ሕብረተሰብና? እቲ መርዓ ተጋዳላይ ከ ከመይ ከመይ እዩ? እስከ ተዘክሮ ክዘክርዮ። መርዓ ተጋዳላይ ደኣ ጥዑም እዩ። እንታይ መሲልካ፣ ኩሉ ውድብ እዩ ዝሓልዮ። ስድራ ቤት ስለ ዘየለ ዝሓልዮ ስድራ ቤት የለን። ስድራኻ፣ ኣቦኻ፣ ኣዴኻ እቲ ውድብ እዩ። እቲ ውድብ እዩ ዝሓልየልካ። ውድብ ይኸድነካ፣ ውድብ ይቕልበካ፣ እንተፀሞቐ ባዕሉ ፀሞቕ፣ እንተሰንከተ ባዕሉ ስንክት። ትሓልዮ ነገር የብልካ። ኖርማል እዩ፣ ኖርማል። እቲ ተኸዲንካዮ ዝወዓልካ ተኸዲንካ ኢኻ ኢላ ትሕፀብ። እታ ዝነበረትካ ጭቆጭቆ ኣቢልካ ትኸደን። ንሕና ሕጂ ሲ ንሱዳን ንኸይድ ንመላለስ ኢና ንበሃል ምሽ? ከም ዓለምና ኢና ግን ጨርቂ ዝበሃል የብልናን። እቲ ጨርቂ ሒዝናዮ ዝመፃእና ምስ መፃእኻ ንነብሲ ወከፍ እዩ ዝዕደል፣ ነቲ ብኡ ዝተረፈ። እንታይ ሒዝካ መፂኻ? ኣነ ክንድዚአን፣ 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 ክንድዚአን ብመደብ ነቲ ብኡ ዝተረፈ ሒዝካ ኢኻ ትመፅእ ካብ ሱዳን። ብፍላይ ንደቂ ኣንስትዮ ናይ ውሽጢ ዝግበር ክዳውንቲ። እቲ ዘለካ ከዓ ንኩልኻ ተመቒልካ ኢኻ። እታ ቀትሪ ተኸዲንካያ ዝወዓልካ ብኣ ኢኻ ትምርዖ። ምኽንያቱ ካልእ ኣማራፂ የለን። ሕጂ 86 ክንውዕ ከለና እታ ዝወዓልና ኣላ። ነብስና ተሓፂብና፣ ጨጉርና ከምዚ ጌርና ጥቕልል ጥቕልል ኣቢልና መፂና ተመርዒና። ክንደይ ሽዑ ኣነ ኢንዳስትሪ ጓል እንከረ፣ ወዲ ሚኮ ተበርህ ማለት እዩ። ጎቦ ሓሙሽተ ኢና ነርና፣ ውሑዳት ኢና ነርና። ምኽንያቱ ቅድሜና እቶም ኣብኡ ዝነበሩ ክፍልታት ተመርዕዮም ነይሮም። እዋ። ድሓር ንሕና ግን ጌሽና ስለ ዝነበርና፣ እቲኦም ካልኦት ከዓኒ ካብ ደገ እዮም ነይሮም ዝመፁ ኣንስቶም። ሽዑ ብሓንሳብ ተመርዒና። ንሕና ሰለስትና ብሓንሳብ ተመርዒና። ሕጂ ማለት ሲ ትንገር ፍሉይ ክኾነልካ እምበር፣ እታ ስሕት ኢላ ትሕረድ ጤል ትምስሓን መርዓ ተጋዳላይን ዝፈላለየሉ ምኽንያት የለን እንድዩ። ከመይ ነይሩ እስከ ምስታ ሕልፍ ክብል መወዳኛው እስከ ምፅያ? እቲ መቕድሕ ስዋ ናይ እንታይ እዩ ዝበሃል ነይሩ? ስዋ ነይሩ እንድዩ። እዚ ናይ ቢፍ ትዝክሮ ዶ? እተን ጎልደን ሳልሳ ዝመስል። ታኒካ። ክንድዚአን ዶ ኾና ቁመተን ቁሩብ ግፍሕ ኢለን፣ ንሱ እዩ እቲ መስተይ ስዋ። ንሱ ሓደ ብክልተ ድዩ ገለ እዩ ተዋሂብና። ክልተ ድየን ሰለስተ እየን ዘለዋ ኣብቲ ጣውላ። ሕጂ ተበሊዑ፣ ያኢ መርዓውቲ ተባሂልና፣ እቲ ተዋሂብና ዓፅሚ በሊዕና። እቲ ዝበላዕናዮ ሕጂ ኣነ ናተይን ናይቶም ካልኦትን እቲ ዓፅሚ ኣንጉዕ ዘለዎ ንዕኡ ክቕጥቅጥ፣ እቲ ባክግራውንድ ናህና ዕንጨቲ እዩ። በዚኣ እንዳ ፎርኖ ኣላ፣ እቲ ድሕሬና ዘሎ ከዓ ዕንጨይቲ ዝተደርደረ ዝወፈርናዮ እዩ። ዕንጨይቲ እዩ እቲ ባክግራውንድና። ሕጂ ከይደ በቲ ድሕሪ ጥው ኢለስ ዓፅሚ ይቕጥቅጥ። ወዳኛው መፂኡ ሽዑ ኣብ ርእሰይ ጠጠው ኢሉ፣ "ሊያ" ኢሉኒ። ኢለ ከዓ ኣነ። ካብ እዝግስ እምበር መርዓት ኢኺ ኢለኒ። ዕድል ኣይገበርክን እምበር ቬሎ እኳ ክትገብሪ ዝግባኣኪ። ቬሎ። ዓፅሚ ክትቅጥቅጢ ኢልኒ። ሽዑ ኣነ ወዳኛው እዩ። ወዳኛው ሲ ኩሉ ዝፈልጥ እዩ ወዳኛው። እች፣ እዚ ከዓ ኣይብሎን እየ ብኣፈይ። ብስምዒተይ ከዓ፣ እዚ ከዓ እየ ድብል ዘለኹ። ኣርኪቡ እየ ድብል ዘለኹ። ምኽንያቱ ኣነ ካብታ መርዓት ዓፅሚ እያ ተገድሰኒ። ክቡራት ተኸታተልቲ መደብና፣ ምስ ወዳኛው እባ ከላልየኩም ኣንታ። ወዳኛው ሓደ ካብቶም ገዳይም ተጋደልቲ፣ እሞ ከዓኒ ካብቶም ናይ ኣብ ኣሜሪካ ዝተምሃሩ ብሉፃት ሊቃውንቲ፣ ካብ ዓበይቲ ተጋደልቲ ህዝባዊ ግንባር እዩ። ካብ ኣሜሪካ መፂኡ እዩ። ሓይልታት መድፋዓጂ ኣብ መስርዕ፣ በብዓይነቱን ብረትን ገድልን ወዲኡስ ብደረጃ ፍልጠቱ ከዓ ኣብ ምንቕቓሕ ዝሰርሕ ሓደ ካብ ምሁራት እዩ። ወዳኛው እዩ ሕጂ። ኣሜሪካ እዩ ዝፈልጥ፣ ነቲ ካልእ ዓለም ንኣሜሪካ እዩ ዝፈልጥ። ካብ እዝግስ እምበር መርዓት። ካብ እዝግስ እምበር መርዓት ሊያ ኢለኒ። ኢለ። ካብ እዝግስ እምበር መርዓት ኢኺ። ቬሎ ክትገብሪ እኳ እዩ ዝግባኣኪ፣ ዓፅሚ ክትቅጥቅጢ ኢልኒ። እዚ ከዓ ኣነ ንዑ ይበልኮን ንወዳኛው ከመይ ኢለ ኣነ ከምኡ። ዋ። እዚ ከዓ ኣርኪቡ ግን ስምዒተይ ሕጂ ስጋዕ ሕጂ የዝክሮ። እወ፣ ዘይንቡር ነገራት ሲ እንድዩ ኣብ ዘይንቡር ቦታ፣ ኣብ ዘይንቡር ግዜ ዘይንቡር እዩ ኩሉ። እንታይ ደኣ? ናይ 8 ወርሒ ጥንሲ ሒዘን ይዋግኣ የዋግኣ። ሕርስ ምስ ኣበላ ንቡር ናይ ሓራስን ካልእ ህይወትን የለን ንተጋዳሊት። የለን። ዕንጨይቲ ፍልፃ። ዕንጨይቲ ፍልፃ። ዋ፣ ንዓና እዛ ኣራንሺ ሕርስ ኣቢላ ትቕብል ኣቢለን ኣስጥሜት ምስ ተሃሰየትሲ በለስ ከተውርድ ክንበፅሓ ኢልና ኢና እኮ መፂና። እዋይ ዕድል ጌርኩም ሕጂ ሓሪሳ ኢሎምናስ፣ ዋይ፣ እዋ፣ ኣብኣ መኪና ከዓ ኣብ ሩባ ኢና ገዲፍናያ ዘለና ማርቸድስ ክንጎይ ኢና። ዋ፣ እሞ ሰላም ክንብላ ኣበላ ኢሎምስ፣ ሕጂ፣ ሕጂ ሰጊራ ካብታ ማተርኒትስ ናብቲ እንታ ሽማ ኣራንሺ ባ ኢልና፣ እዋይ በለስ ክትኣሪ ላዕሊ ደይባ ኣላ ኢለና። ሓራስ። እዋ። ሓራስ እያ። ሓራስ እያ። እወ፣ ሕጂ ኣብ ዘይንቡር ግዜ ዘይንቡር ከጋጥም ንቡር እዩ። ንቡር ከጋጥም፣ እንታይ ዝዓይነቱ ንቡር ከ ክመጾ? ምኽንያቱ እቲ ውድብ ካልእ ተኽእሎ ኣለዎ። ገና ዘይተፈጸመ ጉዕዞ ናጽነት ኣለዎ። ስለዚ እቲ ወለዶ ገድሊ ዝበሃል ንታሪኽ እዩ ተሰሪሑ። እዋይ፣ ደሓን ቬሎ ስትረፍ በዓል ፈልጥ። ጥራይ ሕጹኖት ከ ገለ ንቡር ነይርዎ ዶ? ሕጹኖት እንታይ መሲልካ? ኣነን ኢንዳስትርን ጓል ከረን እንድየ ኢለካ። ጓል ከረ ኣቐዲማ ዙርያ ካድር ከይዳ ስለ ዝነበረት ተሓጺና ምስ ተበርህ ማለት እዩ። ኣይትሕጸናን ኢኽን ዙርያ ካድር ክትከዳ ኢኽን ይብለና። ሕጂ ኣነ ኖርማል እዩ ንዓይ። ዝኾነ ይምጻእ፣ ዋላ ሕጂ ንፋዓት ከዲኽን እንተኢሎምኒ፣ በቃ ኣነ ዝውንና ነፍሲ ይብለይን። ኣነ ዝውንና ነፍሰይ ባዕለይ ዘመሓድራ ስለ ዘይብለይ፣ ተበገሲ ዝበሉኒ ኣነ ኣብ ኩሉ ተበጋሲት እየ። ሕጂ ኣነን ሰብኣየይን ብሓንሳብ ኢና። እዛ ኢንዳስትርን ሰብኣያን ግን ኣብ ኣሃዱ ነንበይኖም እዮም። ኣብቲ ክፍሊ እዮም ብሓንሳብ እምበር። ሕጂ እዚ ሕጂ ኣነ ጸቕጢ ናይ ተስፋ እዩ ዝኸውን እየ ዝብል። ሕጂ ኢንዳስትሪ ትብለኒ፣ ሊያ ትብለኒ፣ ኣይንኸይድን ኢና ንበል ትብለኒ። ወይ ከመይ ጌርና እሞ ኣይንኸይድን ክብለሰ፣ ደሓን ንበል። ንሕና እዚ ይግብኣና እንዲ፣ ሕጽኖት እንዲ ግዲ። እንታይ ድና ተመርዒና? ግቡእና እንዲ ግዲ። ገለ መልታት ትብለኒ። እሞ ደሓን ንፍትን፣ ካኢለ ኣነ። ዳሕራይ፣ ዋ፣ ከመይ ጌርና ንኸይድ? ኩሉ ሰብ ምሽ ተመርዒ ይሕጸን፣ ስለምንታይ ንሕጸን? ነሲ ለፋ! ኣይመዋልክን እንዲኽን ምስ ሰብኡትክን ትቕመጣ። ልክዕ ከምዚ ቆልዓ ምሽ ኣለካ፣ ሕለፋ! ኣይመዋልክን እንዲኽን ግዲ ምስ ሰብኡትክን ትቕመጣ። ሕጂ ክትሕጸና ደለኽን ኩሉ ሻዕ ምስ ተሓጸንክን፣ ሕለፋ ጥራሕ። ኬድና። ሰሙን ከማን ኣይተሓጸናን፣ ዙርያ ካድር ኬድና። ዙርያ ካድር 3 ወርሒ ድዩ 4 ወርሒ፣ በቃ ሕጽኖት ዝበሃል ኣይረኣናን። ጌራ ተወዲኣ። ዋይ፣ እዚኣስ እውድ ኢኹም ማለት እኮ እዩ። በቃ፣ እዋ፣ ናይ ውድብ እንዲና። ናተይ ትብላ ትውንና ነብሲ ይብልካ። እይ። እስከ ናይ እንዳስረን ኣይተሓፀናን። እወ፣ ንኸይድ ደሓን። ጉዕዞ ናይ እንታይ ኢና በፂሕና ዘለና ሕጂ? ድሕሪት እንዲና ተመሊስና፣ 86 እዩ መርዓ። ከም ጉዕዞ ግን ኬድና ባፅዕ ተታሒዛ፣ እስኹም ከዓኒ ካብ ዓራግ፣ ካብ ሜዳኹም ነቲ ዓለም ክትርእይዎ። እወ። ከም ሊያ እንታይ ተሰሚዕክ? ወፃኢ ሃገር፣ ኤውሮጳ፣ ኣሜሪካ፣ ካናዳ፣ ማእከላይ ምብራቕ፣ ኩሉ ክትበፅሕዮ። ገና ተጋዳሊት ኢኺ፣ ዕጥቂ ኣብ ዓራግ ዓራግ እዩ ተሪፉ ዘሎ። ኢኹም ክትከዱ። ተመሊስኩም ንክትዓጥቅዎ። ካብዚ ንላዕሊ ፍጻመ የለን። ተጋዳላይ ዕጥቁ ውሪዱ ከይዱ ተመሊሱ ምስ ዕጥቁ ክራኸብ እዩ ዝህንጠ። እቲ መጀመሪኡ ንወፃእ ምስ ተባሃልኩም እስከ እቲ መስርሕ ከመይ ከመይ ነይሩ? ከመይ ትፀዋውዓ? እቲ ኣፀዋውዓ ባዕሎም እንድዮም ዝምዝዙኻ፣ ባዕሎም እዮም ዝምዝዙኻ። ክስቶ ከይድ እዩ፣ ክስቶ ይከይድን እዩ። እታ መማይት ኣሃዱ ኣላ። ምክንያቱ ኣብቲ ስራሕ ሲ እንታይ ይስራሕ፣ መን ይሕግዝ፣ ሓደ ሰብ ሲ ክንደይ ዕማም ዓምም እዩ። ሓደ ሰብ ርእሱ ክኢሉ ጥራሕ ኣይኮነ ዝኸይድ። ኣብቲ ግዜ እቲ ዘይስዕስዓ ዝነበራ ሰባት ኣብ ሳሕል ኣብቲ ካልእ ምርኢታትና ዘይስዕስዓ ዝነበራ ሰባት ክሽፍንኦ ስለ ዘለወን ነቲ ሳዕስዒት ተለማሚደንኦ እየን ከይደን። ኣብቲ ካልእ እዋን ኣይግደዳን እየን ክስዕስዓ። ኣብቲ ግን ካልኦት ተርፋ ስለ ዘለዋ እቲ ናቶም ቦታ ወይ ከዓ ብውሑድ ስለ ትኸይድ ግድን ተለማሚደን ሳዕሲዐን ክሽፍንኦ ኣለወን። ምክንያቱ ሓደ ሰብ ክልተ ሰለስተ ዕማም ክዓምም ክኽእል ኣለዎ። እዋ። ሕጂ ብኡ መጠን ኢኻ ክስታይ ትገብር ትምዘን። እቲ ንደገ ምኻድ ግን ኣነ ካብ ኤውሮጳ ኸድኪ ወይ ኣሜሪካ ኸድኪ እንታይ ተሰሚዕኪ ክትብለኒ፣ መጀመርታ ሱዳን ዝኣተኹላ እያ ንዓይታ ስምዒተይ። መጀመርታ ክንኣቱ ከለና ኣብ ሱዳን፣ ምክንያቱም ሱዳን ንፈልጣ ኢና፣ ሕጂ ሓምቢስና ኣላ ኢና። ከምዛ ካብ ከተማ ከይወፃእን ዘይንፈልጥ ከምኣ ኢና መሲልና ሱዳን ምስ ኣተና። መጀመርታ ሱዳን ክንኣቱ ከለና ብበር ሱዳን ኢና ኣቲና። በር ሱዳን እተን መራኽብን እቲ ባሕርን ምስ ኣተና፣ እተን በጣሓት ከምዚ ኢለን ንስኻ በዚ ክትከይድ ሰምሳ ፊው ክብላ ከለዋ፣ ከምዚ ዘላግዓኻ ዘለዋ መስልካ ከምዚ ኢኻ ትብል። ሓድሽና። እቲ ምሸት ክንዲኻ ከዓ ወዮ ትጓዓዝ፣ ናይተን መራኽብ ብርሃን ኣብቲ ባሕሪ ካልእ ከተማ ኮይና እያ ትስምዓካ። ካልእ ዓለም፣ ኣብ ካልእ ፕላኔት ዘለኻ ኮይኑ ይስምዓካ። መጀመርታ ካብ ሳሕል ንሱዳን ዝኣተናሉ ማለት እዩ። እዋ። እዚኣ እያ ንዓይ እታ ህሞት ድንቂ ዝኾነትኒ እዋን። እምበር ንኤውሮጳ ኸይድካ፣ ኣብ ኤውሮጳ ሓደ ዓይነት ከተማ እዩ፣ ኣብ ኣሜሪካ ሓደ ዓይነት ከተማ እዩ። ሕጂ ንዓይ ብዙሕ ፍልልይ ኣይሃበንን። ሕጂስ ማለት ሲ፣ እንድዒ ምናልባት ከዓ ኣድናቒት ዘይኮንኩ እውን ክኸውን ይኽእል እየ። ኣነ እሱ እምበር ትልክዕ ካብ ጎዳጉዲ፣ ካብ ጎቦታት ተኣማመን ወፂኻ ከተማ ክትኣቱ ክትርኢ፣ ሱዳን ክትኣቱ ዓቢ ነገር እምበር። ኣራዊት ኢኻ እቲ ኣእምሮ እኮ እዩ። በቃ ምስ እንስሳን፣ ሽዑ እንታይ እየ ዝብለካ ዘለኹ ሕጂ? ኣብ ሱዳን ተለማሚደ እየ ፀኒሐ እየ ዝብል ዘለኹ ሕጂ። ኣብ ሱዳን ሲ ተለማሚደ እየ ፀኒሐ፣ ሓድሽና። ሓደ ግዜስ ፍሪጅ ሲ ኣብ ቦር ሱዳን እዩ። እዛ ፍሪጅ ሲ ምልእ ኣቢሎማ ፍሩታን ኮኳን ፔፕስን ገለመለን። ኣብ ሓደ ረፍድስ ወዲእናዮ። በቃ። እዚ ሕጂ እቲ ፍሉይ ነገር መጀመርታ ካብ በረኻ መፂኻ። እዚ ግን ኣብ ሱዳን ተለማሚድናዮ ፀኒሕና። ኩሉ ነገር እቲ ናይ ከተማ ህይወት ስኒ ኩሉ ሕሰቦ። ኣብ ከባቢ ዓመት፣ ከባቢ 8 ወርሒ ክትገብር ኣብ ሱዳን ካብትን ናብትን፣ ካብትን ናብትን ክትከይድ፣ ነፍሲ ወከፍ ከተማ ሱዳን ክትበፅሕ፣ ገጠራታ ክትበፅሕ፣ ምስ ምዕባለ ትላለ ኣብ ካርቱም ዝነበረ ኣብቲ እዋን እቲ ምዕባለ ናይ ካርቱም ዘይትነገር እዩ። ዳርጋ ኣብ ገሊኡ ኤውሮጳ ስኒ ከምኡ ነይራ ካርቱም፣ በዓል ኡንዱርማን ክንከይድ ከለና ቀሊል ኣይነበረን። ስለዚ ናይ ከተማ ህይወት፣ ናይ ከተማ መልክዕ ኣብ ሱዳን ተላሊናዮ ስለ ዝነበርና፣ ኣነ መጀመርታ ቦሎኛ ዝኣተኹሉ ኣይሓደሸንን። ሓንቲ ዝሓደሸትኒ እንታይ እያ? ለይቲ ከተማ ክሕፀብ ከሎ፣ ለይቲ ከተማ ክሕፀብ ሲ እታ መኪና ክትሓፅብ፣ በቲ ማይ ትኽዑ፣ በቲ ከዓኒ ኦሞ ትገብር፣ ገፍ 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 ክብል እቲ ሽታ ለይቲ መፂእና፣ እቲ ወጋሕታ ማለት እዩ። ቅልቅል ተበልኩስ ፅርግያ ሕፀብ። እዚኣ ጥራሕ እያ ንዓይ ሓዳሽ ኮይና ማለት ዘድንቓ። ባቡር ከዓ፣ እቲ ባቡር ምድሪ ክኸይድ ከሎ ከዓ፣ እቲ ቅልጡፍ ባቡር ከዓ ንሱ ከዓ። ነፋሪት ከም ሓንቲ ቀታሊት ንፈልጣ ዝነበርና ምስ ተሰቐልናያ፣ ኣነ እንታይ ይመስለኒ፣ ሓደ ግዜስ ኣብ ዓዲ እንግሊዝ ናብ ሓደ ምርኢት ናይ ሽምዓ ወሲዶምኒ፣ ቤተሰብ እዮም። ምስ ከድኩ ሽዕኡ ዘይምግራመይ ሪኦም። እሞ እንታይ ደኣ ኣይትግረሚ እንዲኺ? ክንድዚ ዝኣክል ሽምዓ ኣሎ ድዩ ኣይትብልን ዲኺ? ኢልኒ። ሓደ ዘመደይ ሚካኤል ይበሃል። ደሓር ዋእ፣ እንድዒ ኣይተገረምኩን ኢለዮ። ዋእ፣ ስለምንታይ ኣይትግረምን? ካብ ሳሕል እንዲኺ መጺኺ ኢልኒ። ዋእ፣ ስለ ዝከኣል እንድዮም ገይሮሞ ኢለዮ። እንተዘይከኣል ዶ ምገበርዎ እዮም? ስለዚ ስለ ዝከኣል ክገብርዎ ክኢሎም ገይሮሞ። እንድዒ ንዓይስ ይገርመንን ኢለዮ። ንባዕሉ ገሪምዎ ዘይምግራመይ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕሚ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ብሙሉአን እተን ዝተሸለምካየን ካብ ሰዓታት ሒዝካ፣ ካብ ካቴናት ሒዝካ፣ ካብ ዝኾነ፣ ካብ ዝሃቡኻ፣ ካብ ሰልድት ሒዝካ ብድሕሪት ሓደ ዝቕበለካ ሰብ ኣሎ። ሓደ ኩሉ ሰብ ተዓዛባይ እዩ። መን እንታይ ተሸሊሙ ፈልጥ እዩ። ኪድ ኢልካ ከምዚኣ ጌርካ ኢኻ ንግፍ ተብላ። ከምዚኣ ጌርካ ንግፍ ተብላ። ኣብዚ እንድሕር ኣሎ ኣውፂኻ ተረክቦ ነቲ ሰብ፣ ኣብዚ እንድሕር ኣሎ ኣውፂኻ ተረክቦ፣ ኣብዚ ዝገበረልካ ኣውፂኻ ተረክቦ። ኩሉ እዩ ዝርከብ። ኩሉ ከዓኒ ኣታውነቲ ቤት ፅሕፈት እዩ። ንዓኻ ክንዲዚኣ ምሊን ትወሃበካ የላ። እንታይ ከ ክትገብሮ? እወ፣ እንታይ ከ ክትገብሮ? እቲ ዝኣቱ ዝነበረ ፍሒራ እንታይ ሒዙ መፂኡ፣ ተፈኖ እንታይ ሒዙ መፂኡ፣ ኣነ እንታይ ሒዘ መፂአ፣ ኩሎም ብእኩቡ፣ ብወርቁ፣ ብሰልዱ ንሶም እዮም ተረኪቦም፣ ቆፂሮም ከዓ ነቲ ቤት ፅሕፈት የረክብዎ። እወ፣ እቲ ገንዘብ ጨርቂ ወርቂ ነቲ ተጋዳላይ ኣይንታዩን እዩ። ኣይንታዩን እዩ። ከምቲ ዝበልናዮ እዩ። ምክንያቱ ተመሊሱ ንድፉዕ እዩ። ክተት እንተ መፂኡ ዕጥቁ ዕጥዕጡ ኣቢሉ ክኸይድ ዘይተወደአ ፍጻመ ኣለዎ። መን ክተርፍ እዩ፣ መን ክበፅሕ እዩ፣ መን ክኣቱ እዩ እውን ገና ናጽነት ንባዕሉ ኩኖት 90ስ ክንደይ ዓመት ይወስደሉ ኸውን ዝፈልጥ የለን። ምክንያቱ ካብ ኣፍ ደገ እምባደርሆ እንድዮም ሳሕል ተመሊሶም 13 ዓመት ምርብራብ ተገይሩ። መን ይፈልጥ? ሕጂ ኸዚ ዓለም እንታይ ኮን ትብለና፣ እንታይ ኮን ትገብር ትኸውን ዝብል እንታይ ሽሙ ዝዓብዩ መንፈስ ኣሎ። ኣነ ደርጊ ስጋዕ ሃዲሙ ዝበሃል እምነት ኣይነበረንን። ልክዕ ከም ዝትብሎ ዘለኻ እታ ምዝላቕ ስለ ዝፈልጥ፣ ሽዑ ካብ ደገ እንዲና ተበጊስና፣ እቲ ነገር ደኣ ንሓወሰሎና እምበር ካብ ደገ ምስ ተመለስና እዩ ማለት እዩ። ከም ትብሎ ዘለኻ ዘለና ረኪብና ገለመለ ገለስ፣ ነንእሽቶ ሬድዮ ግን ነይረናና ሒዝናየን ዝመጻእና። በታ ሬድዮ ሲ ኩሉ ሰብ እኮ ሬድዮ ኣለዎ ኣብቲ እዋን እቲ። ምክንያቱ፣ ናብ 91 ኢና ተጸጋጊዕና ዘለና። ደርጊ ሃዲሙ ትብል ሲ ሰሚዐ። ደርጊ መንግስቱ ሃይለማርያም ንዚምባብወ ሃዲሙ ባዕሎ ሬድዮ ኣስመራ እያ ኣቃሊሓቶ። ኣነ ዓው ኣቢለ ኣብቲ ደገ ወፅየ፣ "መንግስቱ ሃይለማርያም ሃዲሙ፣ መንግስቱ ሃይለ" ዓው ኢለ። ሽዑ እየ ኣነ ናጽነት ኣረጋጊጸ። ሽዑ እየ በቃ መንግስቱ ሃይለማርያም ተሃዲሙስ በቃ ሕጂስ ነጻ ክንወጽእ ኢና፣ ባዕልና ክንቆጻጸሮ ኢና፣ ሃገር ክንሕዝ ኢና ዝበልኩ ሽዑ እዩ። እምበር ስጋዕ እቲ ህሞት እቲ እንታይ የጓንፈካ ኣይትፈልጥን ኢኻ። ኣነ ኣብ ነፍሲ ወከፍ ኲናት ዝተገብረት፣ ክንድዚ ማሪኽና፣ ክንድዚ ከምዚ ጌርና፣ ዋይ፣ በዓል መን ኮን ተሰውዮም ይኾኑ እየ ዝብል ኣነ። እቲ ዓወት ክግበር ከም ዝኽእል እኣምን እየ። ግን በዓል መን ኮን ተሰውዮም ይኾኑ? መነ መን ተኸፊሎም ኮኑ ኾኑ ነዚ ዓወት ኣምፂኦሞ እየ ዝብል። ስለዚስ ሓቅኻ ኢኻ ንምባል እየ። ኣብቲ ግዜ እቲ ሲ ወርቂ ኣይረኣየካ፣ ጨርቂ ኣይረኣየካ፣ ንፅባሕ ኣይትብለሉን ኢኻ። እሱ እዩ። ወርሒ ክንደይ ተመሊስኩም? ኣበይ ኮንኩም ሰሚዕኹም ናጽነት? ኣብ ኣስመራ፣ ኣብ ዓራግ። ዓራግ። እዋ። ምስ ተመለስኩም ሲ? ምስ ተመለስናስ፣ 89፣ ኖ፣ ኖ፣ 90 እምበር፣ 90 መስከረም ኢና ምስለኒ ከድና። እቲ ቦሎኛ መስከረም እንድዩ ዝግበር። ኣነ መስከረም። መስከረም እዩ ምሽ? መስከረም ኢና ከድና። ካብኡ ሕጂ ክንደይ ሸሞንተ ወርሒ ኢና ጌርና። ኣብ ኤውሮጳን ኣብ ኣሜሪካን እወ፣ ልክዕ። ሸሞንተ ወርሒ ኢና ጌርና። እወ። ድሕሪ ሕጂ ካብኡ ኢና ተመሊስና ንዓራግ ንመጽእ ዘለና፣ ኣብቲ ንቡር መነባብሮና ተመሊስና ማለት እዩ። ኣብታ ናይ ገድልኹም። ኣብታ ናይ ገድልና። ናታ ክኸውን ጎይታ ሓሪኒ፣ ሰብ ቤን ዓቕሙ ክብል ዝዓቕሚ። ኧረ ብደም እዩ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሊያ ጉዕዞ 30 ዓመት ኣብ ምዝዛሙ ኢና ንበጽሕ ዘለና። መንግስቱ እንድሕር ሃዲሙ፣ ንሕና ኸዓ ደቀምሓረ ተጸጊዕና ኣለና ማለት እንድዩ። እንካን ሃባን እዩ። እንካን ሃባን፣ እወ። ናጽነት ኮይኑ እቲ ሽዑ ዝነበረ ዕግርግር፣ ብፍላይ እቶም ኣብ ኣስመራ ተወሊዶም ዝዓበዩ እሞ ኸዓ ጽቡቕ ኣስተማቒሮማ ዝኸዱ፣ እቲ ዓይነት ስምዒት እዩ ተፈጢሩ። ዓራግ ዝርዳእኪ እዩ። ከመይ ነይሩ? መዓስ ተበጊስኩም? ቤን ጌርኩም? እስኺ ኸ ምእታው ኣብ ኣስመራ፣ ኣስመራ ምስ ኣተኺ ወይ እቲ ናይ መጀመርያ ትረኽብዮ ብቆልዓኺ ዝረኣኽዮ ስድራ ቤት ኢኺ ሕጂ ክርእየክን ክትርእዮን። ሕጂ እቲ ንጣር ዕድለኛስ እቲ ናጽነት ርእዩ ወይ እሞ ምስ ስድርኡ ክራኸብ ከሎ ከመይ ኮን ነይሩ ኸውን እንዲኻ ትብል። እስከ እቲ ኩሉ እቲ ካብ ምስማዕ ኣትሒዝካ ነስመራ ምእታው እስከ ምጽዮ ዝክርዮ ምዕላል። ሽዑ ኣጋጣሚ ብዙሓት ባህልታት ነዚ ረከርድ ክገብሩ ተኣኪቦም ነይሮም። እንዳ ዜና ከኣ ምሳና ነይሮም፣ በዓል ፈጠሮ ነይሮም። ሽዑ ናጽነት ኦሬዲ ከም ትሑዝ እንዲ ተወሲዱ፣ ሕጂ እተን ኣሃዱታት፣ እተን ክፍለ ሰራዊታት እቲ ደርፍታት ረከርድ ክግበር ኣለዎ ተባሂሉ፣ በቲ መሳርያ ናህና፣ ስቴጅ ናህና ማለት እዩ፣ ኩሉ ንኩሉ ጥርናፈ ንዕኦም ክጥዕሞም ምእንታን ነቶም እንዳ ዜና ኣብ ዓራግ ተኣኪቡ ሰብ። ኣብኡ እዩ ሽዑ ነይሩ ትሆ። ናጽነት ኮይኑ ኣስመራ ተታሒዛ ምስ ተባህለ መዓት ድብልቕልቕ፣ መዓት ጓይላ፣ እዚ ታሪኹ እዩ ዝውረስ። መን እዩ ሽሙ? ጆን ካርሎ። ጆን ካርሎ ሽዑኡ ኣብ ስቴጅ ደሪቡ፣ ኣብ ስቴጅ ደሪቡ ታሪኹ እዩ ዝውረስ ኢሉ። እንታይ ከሞ ክትብል፣ ዝበኪ ይበኪ፣ ዝዘልል ይዘልል፣ ዝትኩስ ይትኩስ። እንድዒ ሓጎስ መግለጺ የብሉን። ኣብኡ እንድዩ ወዲእዎ ሰብ። እወ። እንቋዕ ይምወት። ሙሉእ ለይቲ ከይደቀስና ሓዲርና። ካብቲ ሓደ ናብቲ ሓደ ምስቲ ሓደ ክትስዕስዕ ታሪኽ እዩ ዝውረስ ክብል ጆን ካርዶ። ዋ። እንታይ እሞ ክብለካ እንድዒ 52 ነይሮም፣ እንዳ 16 ነይሮም። መሊኦም እዮም። መሊአን ኣሃዱታት። እንዳ 70 እውን ነይሮም መስለኒ። እንዳ 70 ነይሮም ክኾኑ እዮም። መሊአን። ምኽንያቱ እዚ ብምሉኡ ናይ ኣሃዱታት ዝረአ ሕጂ ናይ ክፍለ ሰራዊታት ኣብ ገዛና ዝተሰነደ እዩ። ኣብ ዓራግ ዝተሳእለ እዩ። ነፍሲ ወከን ታሪኸን ክስንዳ መፂአን ነይረን። ነፍሲ ወከፍ ኣሃዱ። እንድዒ መቸም እንደ ከምዚ ንገዛኻ ክትከይድ ኢኻ፣ ስድራኻ ክትርኢ ኢኻ፣ ኢኖ እታ ሃንቃ፣ እታ ናጽነትሲ፣ መወዳእታ ናጽነትሲ ምስ ውሉድን ወላድን ዝራኸበላ፣ ልዕሊ ኩሉ ኸኣ ወለዲ ደቆም ዝረኽቡላ፣ ናብርኦም ገዲፎም፣ ናብርኦም ጠንጢኖም ዝኸዱ ኣንስቶም፣ ሓዳሮም፣ እቲ ገዛ ይህሉ ደኾን፣ እታ መኪና ይትህሉ ደኾን፣ ሽዑ እዮም ሓሲቦምሉ ዝኾኑ። ነዚ ናጽነት ኮይኑ ምስ ተባህለሲ ናበይ ኢኻ? እቶም ንሕና ህይወት ዘይንፈልጥ ያው ይንዓና። ያው ይንዓና ከይድናሲ፣ እንታይ ኮይኑ ዳ እዚ መንግስቲ ዓደስ ዘይሃበና ኢና ክንብል ሽዑ ዋላ ዝርዳእካ። እቲኦም ግን ዝገደፍዎ ናብራ ኣለዎም። በዓል ወዳኛው ዶ፣ በዓል ኣለምሰገድ ዶ፣ በዓል ሓደ ዶ፣ በዓል ሓደ ዶ። ምስ ስድራ ሽዑ መዓስ እዩ ምርኻብ ክኸውን? ሽዑ ምስ ኣተና ነዛ ኣስመራ ዜርናያ ኢና። ምኽንያቱ እቲ ኣውቲስታ ፈልጦ ግዲ ኮይኑስ ኣዚሩና። ሕጂ ኣነ ክፈልጥ ቀደም 68 እየ ዝፈልጥ። ካብ ኣስመራ መፅየ 68፣ ካብዚ ካብ ሰፈርያን ጋራጅ ስጋዕ እንዳ ጋብር እየ ዝፈልጥ። ኣብኡ ሓወቦታተይ ኣለዉ። ካብ ከረን ምስ ካብ መጻ? ከረን ክመጽእ ከለኹ ሲ ንዕኡ ፈልጦ እየ፣ 68 ፈልጥ እየ። ሕጂ ሕልፍ ክብል ከለኹስ እታ ናይ ቤተሰበይ እንዳ ፎርኖስ ርእየያ። ርእየያ፣ እቲ ሽሞም ርእየዮ። እዚኣ ስታ እንዳ ፎርኖኦም ኢለ ሕጂ ሕልፍ ኢልና ጠጠው ምስ በልና፣ እቲ ሰብ ምስ ነታ ኣብ ክስታይ ከኣ ኢና፣ ኣብ ኤነትረ ኢና ተሰቒልና። ኩሉ ሰብ ዕጉግ ኢሉና ገለመለ። ሕጂ ደቂ ሓወቦይ ኣብኡ ነይሮም፣ ግን ኣይፈልጦምን እየ። ኣብቶም ዕጉግ ዝበሉ ኣይፈልጦምን እየ። ድሓር ንሓደ ቅርብ ኢለ፣ "እንዳ ሓጎስ ሓንሓን ኣለዉ ዶ?" ኢለ። ኢለኒ፣ "እንዳ ሓጎስ ሓንሓን ኣለዉ ዶ?" "እወ ኣለዉ። ኣብዚ ኣሎ ወዶም። ኣብዚ ኣሎ ወዲ ሓዎም። ነቶም ደቂ ሓወቦይ እኮ እዮም" እንዳበለና፣ እቲ ኣውቲስታ ግን ተበጊሱ ከይዱ። ከምኣ ምስ በለና ዳሕራይ ዜርና ዜርና ብማይ ብእንዳ ኢሳያስ ጸጋይ ጌርና፣ ሽዑስ ኢሳያስ ወሪዱ ዶ? ኢሳያስ ዋላ ሽዑ ኣይወረደን። ብእንዳ ኢሳያስ ጌርና ከምዚ ኢልና ተዃሊልና መሊስና ብእንዳ ኮኳ ጌርና በዚ ሕጂ ኦሮታ ጌርና ኢና ንቃኘው ኣቲና። ኣብ ቃኘው ተራጊፍና ኣብዚ ቦታኹም ተባሂልና ኣቑሑትና ኣራጊፍና። ሽዑኡ ሰብ ኣነ ሽዑ ናብቲ ቤን ክኸይድ ቤን ከም ዝኸይድ ከማን ኣይፈልጥን እየ። ዳሕራይ ነቲ ኣውቲስታ እዮብ ፈልጦ ጸኒሑ ድዩ ዋላ እንታይ እንድዒ ሒዝና ንኣኽርያ ኣብጽሓና ኢልዎ። ኣኽርያ እዮብ ገዝኦም ፈልጣ ስለ ዝነበረ ኣብታ ገዝኦም ኣውሪድና ኣብ እንዳ እዮብ ኣኽርያ ኣቲና። እንዳ እዮብ ጸኒሖም ነይሮም ድዮም በዓል ኣቦይ ሃብተኣብ? ኣብ ገዝኦም ኣቲና መዓት ጓይላን መዓት ገለመለን ገለን። ሽዕኡ ሓንቲ ዘመደይሲ ኣብቲ ከባቢ መጺኣ ኣብቲ ጓይላ ኣብኡ ኣኽርያ ትቕመጥ ማለት እዩ። ዳሕራይ ብመልክዕ ኣለልያኒ መጺኣ ሰላም ኢላኒ። ዓዚዝ እያ ሽማ። ሊያ ዲኺ ኢላኒ። እወ ሊያ። እንዳጎየየት ሽዑ ብጸልማት ነቶም እንዳ ሓወቦ ንሰታ እንተወቶ ንዕኦም ሒዛቶም መጺኣ። ሽዑ ረኺበዮም ምስኦም ከይደ ማለት እዩ ንሰታ እንተወቶ። ኣብታ ጠጠው ዝበለታ መኪና ኣብኣ በቃ ናብኣ ከይደ ኣብኣ ጸኒሖምኒ። ወይ ኣታ ኸይድ ኣለኹ ከይበልኪ ስቤዛ ገዲፍ ልኢኽክላ ዝተመለስኪ ዓባይኪ ኸ? እሳ ደኣ በዓል ጥልያን እኮ ምስ ኣፈና መልእኽቲ ሰዲደላ እየ። ቴሌፎን ክድውል ሓሲበ ነይረ ስኒ ፈሪሖም ፈሪሖም ኖ ቴሌፎን ኣይድውልን ኢኺ ባዕልና ርኢና ከለና ስእሊ ብስርዓት ክስቶ ትፈልጣ ዶ? ውዳሰ ሽማ ኣብ ሚላኖ ምሳና ኮለል ትብል ዝነበረት ቆት ኣቆኒና ከይልለ ናታ ኮትሻ ገይራ እዚ ዘፈር ገይራ ነቲ ጨጉረይ ቆኒና ኣልባሶ ባዕላ ኣስኢላ ከምዚ ዘለኽዎ ማለት እዩ። ንዓባያ ስእሊ ሒዘናላ መፂአን እየን ሽዑ ከም ዘለኹ ህላው ብናተን ብሰልደን እዚ ሰዲዳትልኪ ንቡንኪ ኢለን ንዓባያስ ኣበሲረንኣ እየን። ሕጂ ዓባያ እዚ ትፈልጥ እያ። ቀትሊ ድያ ዘላ ዓጥልያን እዛ ቆልዓ ኣይትብልን ደኣ እሞ። ነጊረንኣ እንድየን። ዛትስ ዋይ እኳ እየን ብቴሌፎን ዘየራኸባኒ። ሽዑስ መስመር ናይ ቴሌፎን ነይሩ እዩ ናይ ገዛ። ግን ኖ ኖ ንፈርሕ ስለ ዝኾንና እምበር ደዊልኪ ናብዚ ምጽሞ ከነራኽበክን በልኣ ንገዝኦም ንእንዳ ካሕሳይ ማለት እዩ። ወይ ኣብቲ ገዛውትና ይሙን ኣይምተሳእነን ኣብቲ ይትዓብር ማለት እዩ ሓሸላ ብሎኮ። ግን ፈሪሐን። ኣነ ሕጂ ብቴሌፎን ዶ ክረኽባ ኢለየንሲ ኖ ኖ። ምኽንያቱ ንሕናሲ ብመስመር ክሕዙና ክእሉ እዮም። ኣይከውንን ኢለናኒ። ሕራይ ኢለ ባዕለን ብኣፈን እቲ ስእልታት ዝሰደድክዎ ከማን ኣብቲ ገዛ ጸኒሕኒ። ሕጂስ ዓባያሲ ተበሲራ ነይራ እያ። ድሓር ድሕሪኡ ኮፍ ምስ በልና ምስ ተረጋጋእና ቦታና ምስ ፈለጥና ጠቕሊለ ከይደ ሽዑ ንከረን። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ሕዝብኽና ሰብ ዓቕሚ ይብሉን ክፈላልየና። ናጽነት ኮይኑ ከረን ወሪድኪ ብኣካል ምስ ረኣኽያ ከመይ ተሰሚዕኪ? ንሳኸ ኣለልያትኪ ዶ? ከምቲ ክብለካ ዝጸናሕኩ ስእሊ ሰዲደላ ነይረ እንዴ። ምስ ረኣየትኒ ግን እሳ በኽያ። ኣነ ኸኣ ከምዚ ዕውልውል ኢልኒ በቃ። ዕውልውል ኢልኒ እንታይ ኮይነ ኣይፈልጥን። ከምዚ ትንፋስ ሓጺርኒ ድፍን ኢለ ንሳ ምስ በኸየት። ከምዚ ትንፋስ ምስ ሓጽረካ ዕውልውል ኢልኒ ሽዑ ደጊፈን ሰንከልከል ምስ በልኩ ደጊፈን ደገ ኣውፂኤናኒ። ንሳ በኽያ ምስ ረኣየትኒ። ኣነ ኸኣ ምኽኣል ስኢነ ዕግት ኢለ ምትንፋስ ስኢነ። ሽዑ ደጊፈን ኣብቲ ደገ ኣውፂኤናኒ። ሚም ኣሎ ምሽ ኢለካ ደጊፈን ኣብቲ ሚም ኣብቲ ደገ ንፋስ ገይረናኒ። ድሓር ንሳ ተረጋጊኣ ዋ እንታይ ደኣ ኮንኪ ኣጆኺ ኢላሃኒ። ዋ እንታይ ደኣ ኮንኪ ከምዚ ኢለን ጸኒሐናኽሲ እዚ ኸኣ ክትውስኽሉ ዋ እንታይ ደኣ ኮንኪ ክንዲ ትሕጎስስ ገለመለ ኢለናኒ። እተን ኣንስቲ በቃ ሽዑ ደሓን ኮይነ። ሓደ ኣሪጋ እንድያ ጸኒሓትኒ። 13 ዓመት። በይና እያ ኸኣ በይና እያ። ኣነ ጓል ክኾና ኢላ ኣዕብያ። ኣነ ኸኣ ኣይሓገዝክዋን ተስፋ ኣይኮንክዋን ገዲፈያ ከይደ ማለት እዩ። ሕጂሲ ምስቲ ንሳ ምስ በኸየት ኣነ ክበኪ ኣይከኣልኩን። እንታይ እዩ ግን ከምዚ ክብለካ ዝጸናሕኩ ብሎክ ገይረ በቃ። ትንፋሲ ብሎክ ገይረ፣ ዕግት ኢለ። ሽዑ ጽሩር ኢሉኒ፣ ሒዘን ኣጸጊዐን ደገ ኣውጺኤናኒ። ድሓር ኣብቲ ደገ ሓዊ ኣጒደን ገለ መለ ገለ ተረጋጊኤ ማለት እዩ። ምስ ጸጋን በዓል ኣስካሉን ከ መዓስ እዩ ትርክብ? ወይለ ኣብ ባጽዕ እባ ረኺብክየን? ኣብ ባጽዕ ረኺበየን እንድየ 90። ሽዑ ግን ሃዲመን እቲ ባጽዕ ወዮ ቅብጸት። እወ። ኣደይ ቀልጢፋ ደቃን ደቂ ደቃን ኣውፂኣ ብፎሮ ገይራ፣ ብፎሮ ገይራ እንታይ ዝበሃል በዚ ሩባ ሓዳስ ገይራ ቀልጢፋ ኣውፂኣታ እምበር ኣብቲ ቅብፀት ምተረፉ ነይሮም። ምክንያቱ ዕዳጋ እዮም ነይሮም። ቀልጢፋ ኣውፂኣቶም። ኣበይ ነይሮም ሽዑ? ዓዲ ነይሮም። እንታይ ትብሊ? እወ፣ ዓዲ ስለ ዝነበሩ ዳሕራይ ኣደይ ከዓ ከም ንኣቱስ ፈሊጣ ነይራ እንድያ፣ ብዛዕባ ደቂ ሓዋ እያ ትግደስ ነይራ። ንስኻትኩም ክትኣትዉ ኢኹም፣ ገሊኹም ሰፈርቲ፣ ገሊኹም መጣቃዕቲ እያ ኢላና። ንስኻትኩም ክትኣትዉ ኢኹም፣ ወይ ኣነ ደቂ ሓወይ እያ ትብል ነይራ። ግን ኣረጋጊፃ ነይራ፣ ተረጋጊኣ እያ መፂኣ ኣደይ። እወ፣ ኣነ ከም ሃብቶም ዋላ ሓንቲ ገደፍኩሉን። ዝኾነ ዕድለኛ እንድሕር ኮይኑ ከዓኒ በቃ ዝሓለፎ ጉዕዞን መስርሕን ዕዮ ገዝኡ ሰሪሑ ዝመፀ ከቕንኣኒ መዓት እዩ። ኣነ እውን ካብቶም ዕድለኛታት ስለ ዝኾንኩ። ሊያ ምግዳሉ በልዮ፣ ኣበርክትኡ በልዮ፣ ትሽም ዝና በልዮ፣ ዋላ ሓንቲ ዝገደፍኩሉ ይብልክን። ሕጂ ተሪፋ ዘላ ምናልባት እዞም ተዓዘብትና ዋይ ከምዘን ውላድ ዘርከባ ዶ ኾን ትኸውን እንድዩ ክብል እስከ ባዕልኺ ንገርዮም። እወ፣ ኣነ ኣጋጣሚ ኮይኑ ነብሰ ጾር እየ ኣትየ፣ ማለት ናይ ኣዋርሕ ወሊደ ኸዓ ሓደ ቆልዓ ኣለኒ። ምናልባት እቲ ሓዳር ናይ ዕድል ጉዳይ እዩ። ሓዳር ክሰልጠካ ክእል፣ ዘይክሰልጠካ ክእል። ምናልባት እንድሕር ሓንሳእ ተፋቲሕካስ ተፋቲሕካ ዶ ትነብር ኢኻ? እንታይ ኮይና ሓዳር ዘይገበረት ንዝብል ዘረባ ኸዓ ኣነ ኣይመረፅኩን ጥራሕ እዩ፣ ብምርጫ እዩ። ብምርጫይ ፈትየ ዝኣተኹ እምበር ኣነስ ንኩሉ ነገር ኣርኪበሉ ነይረ። ስለዚ ይኣኽለኒ እዩ፣ ክንዲ ሽሕ ግበረለይ ኢለ ሓደ ቆልዓ ኣዕብየ ኣለኹ። እወ፣ ሕጂ ናይ ብሓቂ እቲ ጸሎት እሰምረሉ እንድሕር ኮይኑ ሰብ ቁጽሪ ሓደ ንዓኺ እዩ። እታ ጸሎት ንዓኺ እያ ሰሚራ። ምኽንያቱ ሲራክ ሓደ ጥራይ ብቁጽሪ እዩ ሓደ እምበር ሲራክ ሓደ ክትብሎ ይትኽእል ኒኻ። ሓደ እምበር እንታይ ደኣ? ተኸታተልቲ መደብና። ሲራክ እዮብ ሃብተኣብ ሓደ ክንሱ ካብቶም ብሉጻት ምኩሓት ሰብ ርእሲ ዶክተር ሲራክ እዮብ እዩ ዝበሃል። ስለዚ ሊያ ጎይትኦም፣ እዮብ ሃብተኣብ እሶም ብውልቆም ነይሮም ኣሽሓት ዝፍውስ ዶክተር ከኣ፣ ቴንክ ዩ። የቐንየለይ። ስለዚ ብዘይተዓወተትሉ ማእዝን የለን። እዚ እዩ ታሪኽና፣ እዚ እዩ ታሪኽ ኤርትራውያን፣ እዚ እዩ ታሪኽ ኤርትራዊ፣ ታሪኽ ተጋዳላይ። ገንጽል ጥራይ ዝደለኻዮ ኣሎ። ገንጽል ጥራይ ትኣምኖን ዘይትኣምኖን ማእለያ ዘይብሉ ፍጻመታትን ኣበርክቶን እዩ ገይርላ ነዛ ሃገር። ስለዚ ነዘንቱ ጥራይ ክንዝክሮ ጥራይ ንፈትን። እዚ መወከሲ ወለዶታትና ስለ ዝኾነ ንሕና ሒዝና ኣይንገድፍን ኢና። ዝመስለና ንዝክሮ ዘበለ ከነዘንቱ ንፍትን ኣለና። እስኻትኩም ከኣ ትርእዩና ዘለኹም ባዕልኹም፣ ነቶም ዘይርእዩና ዘለኹም ከኣኒ ሸር በልዎም፣ ኣብጽሑሎም። እዚኣን እዚኣን ሰጊርኩማ፣ ኣብዚኣን ኣብዚኣን ዘሊላ ከም ዝባበልዋ ንልያ ጎይቶም ዝብል እንተሃልዩኩም ከኣኒ ድልዋት ኢና። ምኽንያቱ ሳላቲ ርእይቶታትኩም ብጽሑፍ ኣብ ኮመንትስን ኣብ ቴሌፎንን እዚ ኣተባቢዕና ንጎይ ስለ ዘለና፣ እሞ ጽቡቕ ኢና ዘለና ማለት እዩ። ስለዚ ንኺድ ንብል ስለ ዘለና ኣካይዱና ምሳና ኺዱ፣ ዝጎደለ መልኡልና፣ ወደሓንኩም። ሊያ፣ ተጋዳሊት ስነ ጥበባዊት፣ ሕጂ ኸኣ ኣደ። እስከ ካብዚ ኩሉ ነገራትና ከም ህዝብን ሃገርን ካብዚ ተሰጊሩ ዘሎ መስርሓት እንታይ ኣሎ? እንታይ እዩ ክግበር ዘለዎ? እንታይ ክትላበው እስከ ከም ኣደ ሕጂ? ኣነ ክላበዎ ዝደሊ መጀመርያ ክብረት እዩ። ንሕና ክቡራት ምዃንና ኣሚንና ዘኽብረና ስራሕ ከኣ ክንሰርሕ ኣለና። መጀመርያ ክብረት ክትረክብ እንድሕር ኴንካ ሰብ ከተኽብር ኣለካ። ክቡር ምዃንካ ሰብ ምስ ኣኽበርካ ኢኻ ትፈልጥ። መንነትካ ምስ ፈለጥካ ኢኻ ትኽብር። ሃገር ከም ዘላትካ ክትፈልጥ ኣለካ። ንውልቅኻ ንነብስኻ ጥራሕ ክትሓስብ የብልካን። ህላውነትካ ሃገር ምስ ትህልወካ ጥራሕ እዩ። እዚ መንእሰይ እዚ ሰናፍ መንእሰይ ኣይኮነን፣ ግን ከም ንእሽቶ ከም ኩሉ ሰብ ዝጋገ ክጋገ ይኽእል እዩ። ኩሉ ሰብ ከኣ ካብ ጌግኡ ይመሃር። ስለዚ ንሕና ከም ኣነ ከም ኣደ ልዕሊ ኩሉ ንውላድና ልክዕ ከምዚ በስምኣም ኣብ መኣዲ ብዛዕባ ሃገራውነት ከኣኒ ከም በስምኣም ኢና ከነትሕዞ ዘለና። ካብ ገዛና እዩ ዝነቅል ሃገራውነትና። ብፍላይ ከኣ ኣብ ደቂ ኣንስትዮ ኮንፊደንስ ዘለና ሰባት ክንከውን ኣለና። ርእሰ ተኣማንነት ክህልወና ኣለዎ። ንሕና ከም ደቂ ኣንስትዮ መጠን ርእስና ክኢልና ክንከይድ ከም ንኽእል፣ ኩሉ ክንገብር ከም ንኽእል፣ ኩሉ ክግበር ከም ዝከኣልሲ ሕሉፍ ታሪኽ ናይ ገድሊ ኣለወን እዘን ደቅና። ክገብር እየ እንድሕር ኢልካ ዘይከኣል ነገር የለን፣ ክትገብር ኢኻ። ልዕሊ ኩሉ ግን መጀመርያ ግን ነብስኻ ከተኽብር ኣለካ። ነብስኻ እንድሕር ኣኽቢርካ ኢኻ ካልእ እውን ክቡር ምዃኑ ትፈልጥ። ሰሪሕካ ክትነብር ከም ትኽእል፣ ተጓናቢስካ ናይ ሓደ ጽግዕተኛ ናይ ሓንቲ ጽግዕተኛ ኮንካ ክትነብር ከም ዘይትኽእል ገድሊ ምሂሩና እዩ። ንሕና ከኣኒ ወላዳ ስለ ዝኾንና ደቅና ክንምህር ክንክእል ኣለና። ከባቢና ክምህረና ክኽእል ኣለዎ። ከባቢና ክብል ከለኹ ኣለዋ ምኩሓት ኣዴታት ንዓና ዘዕበያ፣ ስነ ምግባር ዝፈልጣ፣ ስነ ምግባር ሕብረተሰብ ዝፈልጣ። ስለዚ ልዕሊ ኩሉ ስነ ምግባር ሕብረተሰብና ፈሊጥና ንሕብረተሰብና ከነኽብር ኣለና፣ ንሕብረተሰብና ክንመስል ኣለና። ምዕባለ ዝበሃል ኣይጽላእን እዩ። ምዕባለ ግን ምስቲ ህሉው ኩነታት ናትካ ኢኻ ተዛምዶ፣ ምስቲ ምስ ሃገርካ፣ ምስ ገዛኻ፣ ካብ ገዛኻ እዩ ዝነቅል። እስኻ ናይ ደገ ናይ ምዕራብ ጽልዋ ሃልዩካ ንበይንኻ ኣብዚ ፋሉል ክትከይድ ወይ ዘይድለ ነገር ክትገብር ኣይግባእን። ምኽንያቱ ንሕና እንታይ ኢና? ምርኩስና ሕብረተሰብና እዩ። እቲ ዘሎ ምዕባለ፣ እቲ ክውሰድ ዝግብኦ ምዕባለ ግን ምስ ሕብረተሰብና፣ ምስ ባህልና፣ ምስ ስነ ምግባርና ኣሳኒና ክንከይድ ጥራሕ እየ ኣነ ዝላቦ። ጽቡቕ፣ ጽቡቕ። ሕራይ ሊያ፣ ቅንያቱ ቅንያት 20 ሰነ ዝኽርታት ሰማእታትና እዩ። እዚ ኸኣ እቲ ዝረዘነ ከቢድ ቅንያት ንህዝቢ ኤርትራ፣ ነቲ ባዕሉ ዋጋ ዝኸፈለ ህዝቢ እዩ። ብዛዕባ እዚ ቅንያት እዚ እንታይ ኢና ክንብል ዘለና? ከምዚ ዝበልካዮ ረዚን እዋን እዩ። ካብ ናጽነት እዚ ይረዝን። እዚኦም ንዓና ህላውነት ዝሃቡና እዮም። ህላውነቶም ፈሲሱ፣ ንሕና ግን ከም ንቐውም ዝገበሩና ስውኣት እዮም እዚኦም። እዚኦም ንዓና ህይወትና እዮም። ንዓይ፣ ንዓኻ፣ ንሓደ ህልዋት ስለ ዝገበሩና ህይወቶም እዮም ሂቦምና። ነዞም ህይወቶም ዝሃቡና ሰባት፣ ነዞም ሳልኦም ንነብር ዘለና ሰባት፣ ብኣየሮም ነስተንፍስ ዘለና ሰባት፣ እዚ ረዚን ሓላፍነት እዚ ኣሰኪሞምና እዮም ሓሊፎም ዘለዉ። እዚ ህይወት፣ እዚ ጥዑም፣ እዚ ናጽነት፣ እዚ ሕማቕ፣ ንሕና ኢና ነስተማቕሮ ዘለና ብዋግኦም። ምናልባት ንሶም ንክቆስኑ ንሕና ክንገብሮ ዝግብኣና ነገራት ክንገብር ግብኣና። ሓደ ጓል ኣስመራ ዘርከበ ሳሊና እልበይ ብልብ ትኻላ ብሌን ዓይነይ ንምዝማር ከመይ ደሞ ዘራዘ ዘኸም ልበይ ደምነተይ ዘረባ ጓላ ኣይበጽሕ እዝና እዛ ናታ።